أيرسعنايون زوا حزدمنا أيرسعنايون سقينا حزبنا زورد قبعي بغلم جزاتي أيرسعنايون زت سبرت انتي بتوارات فاششتي بزي متن نسو تفريدو بدي سنجا تقبرونا كدو أدارشات بحوك ندو بزي دليت حزبي تقديدو ككبعدو كله تسديدو أيرسعنايون نحنا سيرسعنا نزحالف قفعنا حزبنا سيرسعنان أيرسعنايون زوا حزدمنا أيرسعنايون سقينا حزبنا زورد قبعي بغلم جزاتي أيرسعنايون زت سبرت انتي بتوارات فاششتي زي رسعو نعشتو عمبابا بعشلو كأتو تبابا نزنتهم قنا خيمنو تقورينهم عبشقت كأتو أيرسعنان نحنا سيرسعنا أيرسعنايون نحنا سيرسعنا نزحالف قفعنا حزبنا سيرسعنان أيرسعنايون زوا حزدمنا أيرسعنايون سقينا حزبنا زورد قبعي بغلم جزاتي أيرسعنايون زت سبرت انتي بتوارات فاششتي إريتراوي مسارو كيحلو زي بدل بطيب تقلو بمأسرتي يداو كحر حارو بخارنتي بحو خحارو أيرسعنا نحنا سيرسعنا أيرسعنايون نحنا سيرسعنا نزحالف قفعنا حزبنا سيرسعنا أيرسعنايون نحنا سيرسعنا نزحالف قفعنا حزبنا سيرسعنا أيرسعنايون نحنا سيرسعنا أيرسعنايون نحوار ونكرسع زي بلو تاريخ زانتاني زلنا أي بحكي إذا درفزيا حنت كابتن أزين أقدست كتكونا زلوا يزبلان إيانديا سلامتاي مسيلكم زبير تراز رسع سلزغوني يرسعي بزوع جزي عب بزوع جزي نرسعينا ولا قاتي عبن كالندي يرسع انتخونه من سينا يرتراغن يرسعيو سلزي هاي رسعنا يمكن بلالنا قربيتنا كمثالسان حمشن عمت زنبرة مسجدل كم زرسعنا يوم تيلوم زبلو وزلون ريم علينا سلزي هاي رسعنا يوم سقاينا هزبنا هاي رسعنا يوم سقاينا يتقولوا استقبري قدلي استخف لمسوعتي استخف لسن كلنا ذكر السعي يبلون نابز مزولو دو ماك سقر زلويو نزيد رسعي موت رسعيو يبلو بوتاتنا بزخوني حدر سماتاتنا نمتقبار قن ووترو نغنميت كنت كلالنا سماتاتنا زودغو دحريوم عد نخط قلل عد نخط مقبل دقو من سدرو من دقسنو لا يرترا نخط كونيو سلزي قداماين عبي تلخوناتنا دما نيرترا بخمي نلعلي قصنا نمصا حدر سماتات كبار كلو نتهاجر قمجا خنسلما سلزخوني يس بفصم تاريخنا نرسي يبلان نغدميتنا طمتنا دما نعدنا عمي كيرنا حدرنا سماتاتنا نتكبر نذكرلون مبصعنا نحدثلون اوانيو كنيات مع السماتات سلزخوني نعاتاتهم زخون نشتي بعمي زبل كويس زحسب كويس زارب زلو عبد الحريد كان زياده بزعبو كبليه مجمريا نامنا لهم مدبنا بخمزي زخص مخفت زقبركو نعوز متن كانت زي كونه نعوز زي كندو نعوز زخون كات حس انت زي قربكو زلو جن انت واحد كنذكرو كم زلنايو زينا كنرينا دحر كان نعوز ملكت كرينا لايك مقبره ترسعو نفس سلام قزنا ناي سلام تسوها بكم يرجع دمان دحري تمليس على عالم ما يبحق زقر كونتاتنا نرزا لنا اسكي بزي نجمر what is going on. President J.D. Vance says he doesn't know when technical talks with Iran will get underway. They were scheduled to begin in Switzerland later on Friday with a focus on Tehran's future nuclear program. Both Iran and the U.S. signed the Memorandum of Understanding on Wednesday, which gives both sides 60 days to agree on a lasting peace deal.
no longer traveling to Switzerland for negotiations today with Iran, raising questions about the next phase of talks between the two countries. The White House cited difficult logistics for negotiations, announcing that this trip was being postponed. The Swiss Foreign Ministry also said that today's planned talks between the U.S., Iran, Qatar, and Pakistan would be pushed to a later date. Now, earlier yesterday, the Vice President briefed reporters at the So እንታይ ዝበሃል ዘሎ ሎሚ መዓልቲ ዓርቢ መዓልቲ ዕለት 19 ብወቅዒ ኣብ ሃገረ ስዊዘርላንድ ኣብ ጀኔቫ መፅዮም ነቲ MOU ዝበሃል ዘሎ ክፈራረሙን ከጽድቕዎን ሓሲቦም ነይሮም ወይ እውን ኢድ ንኢድ ክነስኡ ክጨባበጡ ሓሳብ ተገይሩ ነይሩ ሰብካ ተስፋ ገይሩ ነይሩ ስለምንታይ ተስፋ ይገብር ድማ ምክንያቱ ኣትሊስት እቲ ምፍራም እኳ ተፈፂሙ እንተኾነ ናብ ፅቡቅ ገፁ ይኸይድ ከም ዘሎ ኮንፊደንስ ቢልዲንግ ክኸውን ይኽእል እዩ ፊት ንፊት ተራኺቦም ሰላም ክበሃሉ ተኽኢሎም ይብል ነይሩ እዛ ጉዳይ እዚኣ ንኸይትፍፀም ለይትን መዓልትን ዝፅሕትሩ ዝነበሩ ድማ ሰሊጥዎም ኣሎ ባይ ደ ወይ ኣይራኸቡን ጥራይ ኣይኮነን ካብኡ ዝገደደ ያጋጢሙ ዘሎ ኣይክራኸቡን ካልእ ኣርእስቲ እዩ ኢራን ብወቅዒ እውን ጠጠው ኣቢልና ኣለና ዝብል መግለፂ ሂቦም ኣሎ እዚ ጉዳይ እዚ ብቕድሚያቱ እስራኤል ነዚ ነገር እዚ ንከፍርሱ ለይትን መዓልትን ክሰርሑን ክዛረቡን ኩሉ ዝከኣሎም ይገብሩ ቀኒዮም እዮም ሜቢ ሰሊጥዎም ክኸውን ይኽእል እዩ ኣይሆፕ ኣይሰልጦምን ክኸውን ኣነ ድሪዮ ዘለኹ ግን ብብዙሕ መንገዲ ክንሪኦ ከለና ዝሰለጦም ይመስል ኣሎ ዘደስከልዎ ይመስሉ ኣለዉ ናይ ብሓቂ ነዚ ኩነታት እዚ ንምቕታል ነዚ MOU ነዚ ኣብ መንጎ ኣሜሪካን ኢራንን ዝግበር ዘሎ ሰላም ንምድስካል ኩሉ ዝከኣለና ክንገብር ኢና ይብሉ ቀኒዮም ሜቢ it has worked for them እቲ ሓሳባቶም ሰሚሩሎም ከይከውን እናፈራሕኩ እየ ዝገብራ ዘለኹ ምክንያቱ ሰላም ዝደሊ ሰብ ሰላም ክመፅእ ይደሊ ነይሩ we don't want to see another war ካልእ ውግእ ካልእ ዕግርግር ካልእ ዕፅዋ ንደሊ ሰባት ኣይኮንና ነርና ዝበዝሓና ብጀካ እስራኤልን ምስ እስራኤል ዝደናገፁ ሰባትን ዝኣክል ተዋጊእኩም ኢኹም ማለት ብቐንዱ ትውግእ ክጅምር ኣይነበሮን ኢልና እንዲና ግን ዝኣክልካ ተዋጊእኩም ኢኹም መን ተዋጊእኩም ፈቲንኩም ኢኹም ኣይሰለጠን በቃ እጂ ዶናልድ ትራምፕ ኣይሰለጠንን ክወፅእ ካብዚ ጉዳይ ይብላ ኣሎ ናይ ትወፅእን ኢኻ ካብልዎ ኣሎ ኖ ተመሊስካ ትዋጋ ይኸብልዎ ኣሎ የገርም እኳ እዩ ዝገርም ኢና ንርኢ ዘለና እዚ መስትንክር ኢለ ኣለኹ ኣነ ብዝኾነ እንታይ ይብሉ ኣሎ መሲልኩም እቲ ብወገን እስራኤል ዝበሃል ዘሎ ዘረባ ክንሰምዕ መጀመርያቶም ጽሉላት ናይ እስራኤል ደገፍቲ ዝብልዎ ዘለዉ He says the state of Israel must not accept the ceasefire between the United States and Iran. We must act with clear and uncompromising conscience. The security of the citizens of the state of Israel is above all else. A sovereign state is not a contractor for any superpower. It is not bound by agreements that block its ability to protect its people. We must continue, he says, to demolish the houses in southern Lebanon. We must continue to push back the residents. ከም ትሪእዎ ዘለኹም በዓል እዚ ናይ ሞራል እስውና ኣጋጢሞዎም ዘሎ በዓሌትነት ዝተበልዐ ካብ መልሓሱ ይኹን ካብ ተግባራቱ እንትርፎ ክፋእ ፅቡቅ ዘይወፅእ ባይ ደ ወይ ኣብ ዓለም ክፋእ ዝገብሩ ብዙሓት ሰባት ኣለዉ እዮም ናይዚ ሰብ እዚ ክፋእ ዘይትፈልጥዎ እንድሕር ኮይንኩም ከማን ውፅኢት ናይቲ ሚድያ እዩ ምክንያቱ ክነግረኩም እየ እዚ ሰብ እዚ ቤንገቪር እዩ ዝበሃል ሓላፊ ናይ ናሽናል ሴኪሪቲ ናይ እስራኤል ሓላፊ እዩ ኣባል ናይቲ ባይቶ እዩ እዚ ሰብ እዚ ዝብሎን ዝገብሮን ነገራት ብለኩም ኣለኹ ኣንጻር እስራኤል ይበሃል ነይሩ እንተዝኸውን ብሂወት ኣይመሃለዉ ኣንጻር እስራኤል እንተዝኸውን ነይሩ እቲ ዝገብሮ ዘሎ ብሂወት ኣይመሃለውን ክነግረኩም ሰብ መቐተሎ ነይሩ እዚ ሰብ እዚ ኣብ ልዕሊ ፈለስጢማውያን ይኹን ኣብ ልዕሊ ዝኾነ ይኹን ዘለዎ ትዕቢት ብፍላይ ድማ ኣብ ልዕሊ ፈለስጢማውያን ዝገብሮን ዝብሎን ተትሪእዎ ዝገርም እዩ ዝገርም እዩ ካብ ገዝኦም ከውፅኦም ከሎ ከይትኩም ኣብ ኢትዮጵያ ካልራእዩ ኣብዚ ከምፀ ይክልኒ እያ ናይ ብሓቂ ሕጂ ትማሊ እንታይ ገይሩ መስለኩም እዚ ሕጂ ትሪእዎ ዘለኹም ዶናልድ ትራምፕ ሓያል ክትከውን ትኽእል ኢኻ ሱፐር ፓወር ክትከውን ትኽእል ኢኻ ገለ ግን ንሕና ምሳና ዋላ መሻርክትና እንትኾንካ ንሕና ኣብ ሊባኖስ ንገብሮ ዘለና ድሌታትና ከም ድሌትና እዩ እዚ ክትቅይደና ይትኽእል ዋላ ክትኣስረና ይትኽእል ብምባል ሓውሲ ትዕቢት ዝመልኦ ዘረባ እዩ ግን እቲ ዘረባ ዝበሎ ሳክቹሊ ድሓን እስከ ሸለል ምበልኩማ ነይርኩም ሸለል ምተባሃለ ነይሩ ሓድሽ ኣይኮነን ትማሊ ናብ ሎሚ ዘውግሕ ለይቲ ይመስለኒ እስራኤል ሕዝብላ መጥቃዕቲ ገይርልና እዮም ዝብሉ ነይሮም እዩ ዝበሃል ብዝኾነ ግን እስራኤል እያ ጀሚራቶ ትኾን እየ ዝብል ኣነ መብዛሕቲ ግዜ እስራኤል እዮም እቶም ነገር ደለይቲ እዚ ከዓ ዝተረጋገፀ ነገር እዩ ኩሉ ነገር እስራኤል እያ ተበግሶ እስራኤል ኣበጊሳ ሃሪማ ጨፍጪፋ ተሃሪመ ኢላ ትበካ ሃገር እያ ድንጋፀ ናይ ካልኦት ክትረክብ ትፍትን እያ ሶ እንታይ ይብላ ኣሎ እስራኤል ናሽናል ሴኪሪቲ ሚኒስተር ናይ ናሽናል ሴኪሪቲ ሚኒስተር ማለት ቤንገቪር
all of Lebanon must burn. كل ليبانوس كقاصل كخل ኣለዎ ሓንቲ ኣደ ናይ እስራኤል ወዳ መይትዋ እንድሕሪ ወዳ እንድሕሪ መይትዋ ወይ እውን ንብዓት ናይ ሓንቲ ኣደ እስራኤል ብንብዓት ናይ 1000 ኣዴታት ናይ ሊባኖስ እዩ ዝልክዕ ይብሎም ኣሎ ስለዚ ሓደ ሰብ ናይ እስራኤል ከም ገለ ጌርኩም ኣብ ውግእ ተቐቲልኩም 1000 ተቐተሉ እዮም ማለት እዩ ሓደ ን1000 ማለት እዩ ሊባኖስ ንእሽተይ ሃገር እያ ካልኣይ ምስ ናይ ኣሜሪካ ዝወዳደር ዓቕሚ ዘለዋ ኣይኮነት ሕዝብላ ዓዶም እዩ ባይ ዘ ወይ ሕዝብላ ከምዚ ሰይጣውንቲ ካብ ካልእ ዓለም ዝመፁ ግብረ ሽበራ ጌርኩም ገይሮም እዮም ክሸጡልካ ዝፍትኑ ሕዝብላ ብዓዶም እዮም ዘለዉ they didn't come from somebody else ካብ ሓደ ካልእ ፕላኔት መፅኦም ኣይኮነ ዝዋጉ ዘሎ ካብ ገዝኦም እዮም ዝዋጉ ዘሎ ወቅ ገዝኦም እዩ ተዓዶም እዩ ሊባኖስ ዓዶም እዩ ሕዝብላ ክብሉ ከለዉ ሲ ኣካል ናይ ካል ሃገር እዮም ዝመስሎ ብዙሕ ሰብ ከመይ ዝመስሎ ኣብ ዓዶም ንኸይትብረሩ እዮም ዝዋጉ ዘለዉ this is it እስራኤል ከተስፋሕፈት ደልላ ንሰቶም ድማ ኣይንህብን ኢና ዓድና ዓዲ ቦታትና ይንገድፍን ኢና ይብሉ ኣለዉ እዚ ትውግእ ምክንያቱ ኣብ ውሽጢ እስራኤል ዝትክሱ ዘለዉ ኣብ ውሽጦም በልብሎም ስለ ዘለዉ ከም ዝኾኑ ይመለስ ክኾኑ ኢሎም እዮም ድሓር እምበር ግን ናይ እስራኤል ኣፅዋራ ስለ ዘለዎም ኣይኮኑን ከም ንሪኦ ዘለና ሓንቲ ዓዲ ናይ ሓደ ወታደር ተቐቲልኩምና 1000 ወታደር ክንቀትል ኢና ማለት እዩ ወታደራት ንወታደራት ውግእ እዩ ኣብ ውግእ ድማ ሕጊ ማለት ሕጊ ናይ ውግእ ኣሎ እንድዩ ሕጊ ናይ ውግእ ድማ መብዛሕትኡ ግዜ ዝማረኽ ሰብ ኣይትቕተል ከምኡ ድማ ንሲቪል ኣይትቕተል እዩ ዝብለካ እስራኤል ትገብሮ ዘላ ግን ወታደራት ኣይኮነን ትቕትል ዘላ ዓድያ ተብሪ ዘላ ደቡብ ሊባኖስ ልክዕ ናብ ቃዛ ገዛ ቀይራቶ ዘላ እዚ እናገበረት ከላ ድማ ግደፉ ተባሂሎም ኣይሰምዑን እዮም ዶናልድ ትራምፕን ጄዲ ቫንስን በጃኹም ግደፉ ይብልዎም ቀን እዮም ኤግዛክትሊ ሎም ንግሆ ድማ ከቢድ ደብዳብ ኣካይዶም ኣሎ ስለዚ ነታ ኤምኦዩ ከፍርስዋ ከም ዝኾኑ ይፍለጥ ነይሩ እዩ ዶናልድ ትራምፕ ድማ ውልሲ እንታይ ከም ዝብል ትማሊ ዝገበራ ኢንተርቪው ነይራ ኣጠንቂቖም ነይሩ እዩ ኣብታ መጠንቀቕታ ከስማዓኩም እያ እዚ እንታይ ይብላ ኣሎ with all due respect to the Americans Israel must make it clear to the entire world that the blood of our sons and the security of our citizens are not for fight all of Lebanon must burn ኩል ሊባኖስ ክቃፀል ኣለዎ ይብላ ኣሎ ቀዳመይቲ ሕጊ አንቀጽ ናይቲ ኤምኦዩ ቁጥር 1 ኣሜሪካ ንእስራኤል ደው ከተብላ ኣሎ ኣብ ዝኾነ ይኹን ቦታ ውግእ ክህሉ የብሉን ምቁራፅ ናይ ተኽሲ ክግበር ኣለዎ እዩ ዝብል ዘሎ so they back to እስራኤል ናብ ውግእ ተመሊሶም ኣሎ now is መኒ ሰብኣይ ክረአዩ ዶናልድ ትራምፕ ሰብኣይ ክኸውን ወይስ ነተንያሁ ሕጂ ክረአዩ እዚ ግጥም እዩ ኣብ ቀድሚ ዓለም መብፃዕቲ እዩ ዶናልድ ትራምፕ ኣብ ፈረንሳ ነቲ ኤምኦዩ ፈሪሙሉ እዩ ተጣቂዕሉ እዩ ስለዚ መን እዩ ቃል ክዕቅብ ዝኽእል ሕጂ ድረአ is he going to enforce ነቲ መብፃዕቲ ይዎ ዘሎ ከተግብሮ ይኽእል ዶ ይኽእል እዩ ዝብል ዘሎ ከስማዓኩም እየ ግን ክንሪኦ ናብ ተግባር our supreme duty is to protect the citizens of Israel and the soldiers of the IDF and this commitment takes precedence over every other consideration as he says it ስለዚ ከም ትሪእዎ ዘለኹም እሱ ጥራይ ግን ኣይኮነን ካልእ ናይ ፋይናንስ ሚኒስተር እውን ትሪእዎ ኣለኹም እስራኤል ፋይናንስ ሚኒስተር በጽለል ስሞትሪች ዝብልዎ wants to open the gates of hell after 4 IDF soldiers were killed in the southern Lebanon ስለዚ እዚ ከዓ 4 ወታደራት ናይ እስራኤል ድሕሪ ምቕታሎም ናይ ገሃር ነብሳት ማዕፆ ክኽፈተሎም ኣለዎ ናብ ሊባኖስ ይብል ኣሎ ናብ ሊባኖስ እዮም ዝብሉ ዘለዉ ናብ ሕዝብላ ይብሉን እዮም ሊባኖስ ብምሉእ እዮም ዝፍክሩ ዘለዉ ዝሕዝነካ እኮ እዩ and then the same campaign wants to escalate has already killed thousands of people ስለዚ ንሪኦ ዘለና ኩነታት ናበይ ይኸይድ ኣሎ እቲ ጉዳይ ናበይ ገፁ ዘንፍት ዘሎ ዝገርም እዩ ዶናልድ ትራምፕ እታ ቀንዲ ገንዘብ ዝኸፈለትሉ እውን ፈኸራ ፈኪራ ኣላ ከሪአኩም እየ ሳውን መጀመርያ ዶናልድ ትራምፕ ለንቀን እንታይ ኢሉ ነይሩ ስምዑ ኣብዚ Donald Trump, Israel would have been eviscerated. ኣነ እንተዘይነብር ነይረ ዶናልድ ትራምፕ እንተዘይነብር ነይሩ እስራኤል ኣይመሃለወትን ይብሎም ኣሎ እስራኤል ቀደም ዑና ኮይና መሃለወት ይብሎም ኣሎ እዚ ኣብ ኣክሲዮስ ቅድሚ 24 ኣብ ዝሓለፈ 24 ሰዓት ዝገበሮ ኢንተርቪው እዩ እዚ very important እስራኤል ኣነ ዋና ይብል ኣሎ ስምዑ ኣብዚ ፍዲኩም ዝብል ወላ ሓይሉ ኣለዎ እዩ ክጥቀመሉ ይኽእል ዶ ኣይክእልን እዩ ትሕቶ Donald Trump and Bibi Netanyahu worked well with me, but he will tell you we're the ones with the guns, we're the ones with the whole deal, we're the ones with the B-2 bombers, etc. If it weren't for Donald Trump, Israel would have been eviscerated. Your relationship with Netanyahu It's good, but we have to keep him a little bit sane. Are you going to be able to control Israel from attacking Lebanon? Yeah.
I will be. I mean, I wonder. They have a lot of respect for me, and they do as I say. كم تريو زلهم أبزي عبيت زربا يتزرب زلو دونالد ترامب مجمرياتي انترفيوز قبرلو زلو أكسيوس يزبحال مبزحتو تمستيراوي الركبات بأكسيوس يزوز مس إسرائيل قربا زلو ويو أمين أمريكا ميديا يجن أتيلو انتهي بلالو نحنا يناتهم حيالات زيني إسرائيل نتنياهو كردا أكالو إلو نحنا ينا with big guns أطوار زلنا نحنا ينا B2 bombers زلنا نحنا ينا B52 bombers زلنا نحنا ينا شلز جنزب زلنا أطوار زلنا عم زلنا نحنا ينا لذي we are the bigger brother you are the smaller one the junior one كلايد ما أنا أنت زي نبر أي محل خان وني له لذي أنا زبالكو هاد قبر لك مخطك وعصر أخذ خل دي خايلو هو أنا زبال كويس قبري له we'll see تخرب أفكار تبل حكيم مالد بأفكار تبل قليلي أنت دلي خادم ما كنت تكبره وأنت خلي خاصت أنا لك عمونا لك the problem is can you do that نتزلك ستان كنت كمال تخلده نتزلك عام خد كمال تخلده يتعطى let's see كنت سبينا كن قمتها ينخلينا but بزو حساب نزلنا جرزي بانكرو يزعو زبازل بانكرو this has never happened before كم حجي أقات يوم زي فلتنا جريزي سلازي دونالد ترامب دونالد ترامب بغرب أزفلت وز بالوزلو كريكمي إذا قد عايزي seriously تبلاشي كم زلوا بنتاك فلتكم يا مسيلكم أنت إن دونالد ترامب 300 مليون ذهبته إسرائيلاويت well at least boss ناتيا زبلوا مالتيو دونالد ترامب سيريس اليوم كم زلوا بزي حتفل زياتري وادل لهم ميريام إدلسون يتبحل ناب وايت هاوس كتاتو أبزخون يكون ساعات ولا مس بريزنت يراقب هالو أبزخون ساعات يا نبريزنت اخترق تدخل سبعة قدمكم ينيرو الجد ما نسا دعبيه الواب دونالد ترامب زلوا تبحلات إمانيا تزندا إدلسون مالد 300 مليون ذهب ويم and نا إسرائيل ربحها بمن قد زيك عند الرجاجس يوم زبلون يرو نساتو إنه إسرائيل هيوم زبحال انتهي لتشعيف مسلكم this is incredible إسرائيل هيوم نسيا خاتو إنه long owned by the Edelsons published an article calling Trump a traitor an embarrassment and a failure to the Israelis بعض ونن ميديا يو article صحيفهم تايلم صحيفة ماله ترامب كدع ألام وردتنا من إسرائيل كبرما نإسرائيل تقنتي دخمتنا ويكا ودكتنا إسرائيل زدل زلو سبيو you could have been the greatest president of all but you failed زعبي presidentنا عالم كنت كون تخلنا يركن إسرائيل دو عالم سيكون إسرائيل كن كون يخلنا يرو جن فشيل كايبلو له كبيت أمي مرة دي زر وزنا ناي مقبات ساقنا يكونت كاسمع حكمي دونالد ترامب وحيفهم كم زلوا ملكت له I mean زياسة بزيا is actually وانا ناي دونالد ترامب لان بلانيرنا دلي تكبروا زيها ويون سبعين رقم سمسموت دماسا بليونيريا سا زيارة زينا بلينا نسات مرحو ميديا يجنز فكر زلو زمالت دونالد ترامب بالليل ومالو زيدو نريا زلنا لان كان دونالد ترامب حدا بحر له أنصار كانت تبقيس أخي لكايو دعوني دمال سيبلون محمد يكوننا نزغلو ماقا اوي دبل دلو نما أب ماقا حلاف سنبرا ويون زلعة صلاحونا ماقا دونالد ترامب يفلطي زابا هرزياقنا كداك مالكمي جنتا إلا الله Mr. President, you have gravely harmed the human interests of the enlightened world, and you may be remembered forever as a president who brought about America's humiliation. You betrayed us, the Israelis. لذي نزمعبول علمنا زي بالحزن اللي هو علمن أوريكايغا تزحمق بريزنتن التي وردتنا أمريكا زصعبة بريزنتن كتبها لغا نسرائيل ونكم متأليم كايغا أمريكا متأليم كايغا حانت زربات ولا بتاعتي in a single moment the contempt you once faced suddenly seems so justified and logic إذن يا يهود لوبي ندونالد ترامب يفتون نير مجمرة سلعت على كابل علينا أي تفتونا نيغ أنصارنا يخزبل أمنت نيرو حقهم يم نيرو مالت الشعوب تبلا لا مالتي تجاجينا أنا أخذ عملنا يقول well this is a big fight حوياتي ومزله باي مجم نبعتنا أي مساكين حزب غازة يقول عن سبيتين نبعت أويات أي بس عند لكم أملاخ يسمع عند لكم at some point أبقى أنا بخصم عمو كفلتي ولا بتقدس مسحافكو إسرائيلويان أمانة أملاخ بس راح أقوكو كم حماق بحماق كويس غاز أمنير I mean
ናይ ቅዱስ መጽሓፍ ዝነበሩ እስራኤላውያን ዝሎም ነንበይኑ እንዲሁ ቦም ጌርና ክንልቋም ኣይንኽእልና ግን ዋላ እውን ኣብቲ ዛንታ ንሶም ዝጥቀሙሉ እቲ ዝገብርዎ ሕማቕ ናብ ኣምላኽ ይበፅሕ ነይሩ ፋሕፋሕ ካይእትወሎም ነይሩ እዩ ሶ ከምኡ ገብረሎም ይብል ኣለኹን ግን this is historic ታሪክ እዩ ዝፍፀም ዘሎ ፍሉይ ታሪክ ክፍፀም ከሎ ትርእዩ ኣለኹም ትምስክሩ ኣለኹም ካብ ሕጂ ኣይነበርናን ከይትብሉ ውዒልኩም ሓዲርኩም ኢኹም ነዚ ታሪክ ክፍፀም ትርእይዎ ኣለኹም ስለዚ ኣካል ናይ ፍሉይ ታሪካዊ ፍፃመ ስለ ዝኾንኩም ኣደነ ክትሕጎሱ ዲኹም ክትሓዝኑ ንዓኻትኩም ዝምልከት እዩ but this ቃላት እዩ ተሓፅረልካ ነዚ ኩነታት እዚ ንክትገልፅ now I'm going to give you one amazing video ክበኩም እየ ኣበየላ መሲልኩም give me one. Once said to me 15 years ago, long before he became president, said, in the end, Trump disappoints everyone. Everyone who loves Trump is in the end disappointed, from his ex-wives to his former political allies, you name it, they're all disappointed. And it looks like it's Benjamin Netanyahu's turn to be disappointed. Here's Donald Trump today at the G7 in Europe describing Israel's behavior. Tucker Carlson Donald Trump as ካብቶም ዝቀረብዎ ዝነበሩ ይነዊሕ እዋን ጋዜጠኛ እዩ ኣዝዩ ቅርበት ዝኾነ ኣብ ዝሓለፈ ምርጫ ድማ ኢድን ጓንቱን ኮይኖም እዮም ወዲኦሞ ሓደ ቅድሚ 15 ዓመት ሓታ ገዳስ ሓቂ ብዛዕባ ዶናልድ ትራምፕ ሓደ ሰብ ዝፈልጦ ነገር ነይሩ ኢሉ ዶናልድ ትራምፕ ውዒሉ ሓዲሩ ሕማቅ ከም ዝገብረካ ፍሉጥ እዩ ዲስኣፖይንት ዝገብረካ ንዑ ምድጋፍካ ምስ ምስራሕካ ሲ ኩሉ ግዜ ይዘውክየካ መወዳእታ ኢሉ ፈተውቱ ይኹኑ ቢዝነስ ፓርትነርስነት ይኹኑ ወላ ኣንስቱ ይኹና ዲስኣፖይንት ይገብር ኢሉ እዛ ዘረባ እዚኣ ንመን ተርከበልላ ኢሉ ቤቢ ነተንያሁ ነቶም ናይ እስራኤል ደገፍትን እጮም በፅሕሎ ግዜኦም በፅሕሎ ኢልዎም ኣሎ he will disappoint them ከምዚ ንማጋ ዝኩሉ ተሰኪሞም መፅኦም disappoint ዝገበሮም ታራ ናይ እስራኤል በፅሕሎ ሕጂ ይብላ ኣሎ ስምዕዎ And you'll see that when you see the agreement, but it's appropriate that we release the agreement, and we did send a copy to Israel, by the way. They've been a good partner. Again, I think they could do better with respect to Hezbollah. I'm not saying they shouldn't protect themselves. I'm saying when two drones are shot into the desert and drop harmlessly, you don't have to knock down buildings in Beirut. They could behave better. And frankly, they could do a better job. ኣብ መንጎ ክልተ ጽዮናውያን ቀንዲ ደገፍቲ ናይ እስራኤልን ኮራኹር ናይ እስራኤልን ደው ኢሉ ከም ዝብል ዘሎ አሚን መጀመርያ ስምምዕ ምስ ገበርና ኮፕ ሰዲድና ኣሎም ኢና ይዝብል ቀፂሉ ድማ እስራኤል ኣገባብ ቀይሩ ኣሎ ምስኢልካ ሓደ ሰብ ሕዝብላ ተኪሱ ኣብ ሓደ ምድረ በዳ ሓንቲ ድሮን ወይ ካ ሮኬት ምሰብፅሐ ኣብ ማእከል ርእሲ ከተማ ቤይሩት ጌርካ ህዝቢ ዝቕመጠሉ ሓደ ሕዝብላ ወተሃደር ኣውሎ ኢልካ 50 ሰብ 70 ሰብ ከባቢ 3900 ሰባት በፅሖም ኣለዉ ዝሞቱ ልዕሊ 12 ድዮም ወላ 20 ድማ ዝቆሰሉ ኣለዉ ዝስኢልካ ኣካይዳ ዝብሎ ዘሎ ከቅንዑ እዩ ማንም ዝካትዖ የለን ብጀርካ እቲ ትዊስት ዝኾነ ሓንጎሉ ዝዞሮ ብኽፋእን ሕሰምን ሓንጎሉ ዝተመልአ እንተደይ ኮይኑ ዶናልድ ትራምፕ ሓቂ ዝዛረብ ዘሎ ንመጀመርያ ሂወት ከይኮን ከመን ሓቂ ዝዛረብ ዘሎ ዝገርመና ዘሎ ከመይ ገይሩ ካብኡ ድወፁ ዘሎ ዘረባ እዩ ገለገለ እስራኤላውያን እኮ ቀይሮሞ ከይኮን ሰብ እዮም ዝብል ዘሎ ከምዚ ክብል እኮ ይምሃርናየን ንሕና ከምዚ ክብል ኣይኮንና ገንዘብ ከፊልና እዮም ዝብል ዘሎ ረኸቡ ኣዳይ ኮይኑ I love them as a partner. They were terrific, but they could do a much better job with Hezbollah. Wow. Consider that for a moment. And he said a lot of things like that in the last 24 hours. But just in that statement, by the way, we sent Israel a copy of the agreement. Oh, you sent them a copy, did you? You PCC'd them? You didn't consult Israel. They're a participant. They're our partner in this war. This is a joint war we are waging with the government of Israel somehow. First time in American history that's ever happened. Not a good idea, by the way. Note to self, don't do that again. But as of right now, we are waging a war with Israel, and we just reached the outline of a peace agreement with the country we are fighting with Israel without consulting Israel. We sent them a copy. Bitch. That's exactly what that. ንእስራኤል ዝገብራ ዘሎ ዶናልድ ትራምፕ ኣብ ታሪክ ዘይተረኣየ ይብል ዘሎ ማለት ኣብ ሓደ ኩናት ክልተ ዘራያት ኮንካ ብሓደ ኩናታት ኢኻ ተተኺስካ ተጨፋጭፍካ መቸም ተሳዒርካ እንዲሁ መብዛሕቲ ግዜ ትውፃእ ዘሎ ንሱ ይዝረብን እዩ ሽዑ ምስቲ መዋግእትካ ዝነበረ ነቲ ኣብ ጎንካ ዝነበረ ጉሒፍካ ምስቲ መዋግእትካ ተዘራሪብካ ኣብ ስምምዕ ትበፅሕ እሞ ኣብ ስምምዕ ከም ዝበፅሕካ ነቲ መሻርክትካ ዝነበረ እስራኤል ከይነገርካዮ በል እዚ ተሰማሚዕና ኣለና ኢልካ ቅዳሕ ናይቲ ዝገበርካዮ ስምምዕ ክሰደሉ ካብዚ ንላዕሊ ውርደት ኣሎ ዶ ከምዚ ዝተሰሚዑ ይፍልጥ ይብሎም ኣሎ ንእስራኤል ድማ ቤች ዝብሎም ኣሎ ሕርቃኑ ይዘውፅእ ዘሎ ኣፀሊሎመን እዮም ዘለዉ እቶም ናይ እስራኤል ደገፍቲ ንዑ ሕጂ ምስ ዶናልድ ትራምፕ ምስ ዶናልድ ትራምፕ ዘለዎ ዝምድና ንክበት ክመራ እዮም ዘፋፍዎ ነይሮም ዶናልድ ትራምፕ ዝጨርፈ ነይሩ ክዕረቑ እዮም ግን ሕጂ because this is what's happening right now ብዙሓት ፀረ ንዶናልድ ትራምፕ ዝጭፍጭፍዎ ዝነበሩ ናይ ማጋ ይመለስዎ ኣለዉ ስለምንታይ እታ ጌም ተረዲኣቶም ኣላ
أبزيا كله أدم سميث بار حدا كوميديان بلح أيهوداوي قلنا نتنياهو منقصون زي دقفو سمعوا أبزي JD Vance needs. JD Vance has to sell this thing to keep his political future alive, to keep this presidency that he's tied to alive. He needs to sell. He knows he's got the fight of his life now with the Israel lobby over the next 60 days for them to try to get this thing done. And so essentially he needs some backup. He's going to Megyn Kelly to be like, no guys, this isn't a bad deal. You know what's a bad deal? Mark Levin wants boots on the ground. That's a bad deal. And hey, you've come to the right place. You know? There's something that you want from us, and we kind of do have that. And you know what? I'm kind of inclined to give it to you. That's a good thing. This is it. كم تري وزلهم ندونالد ترامب كم حسم زجف الزنبرة أبزو كيناتنا إيران زي ديف سميث يزبال نفعو كميديان برتو تزارب عيني نفعو تزارب عيو قدانا غزا أيهوداوي ما بقولوا كغير ما كنت كمان حركة بتتبع زلوسي أيهوداوي كم دليت غزارة بخليت أقام يقولوا أنت سمايت يبالني كم تري وزلهم إذا سبزي ندونالد ترامب هذا كدع زبلو زنبرة تردينا لنا بيت كيد اللي خلقها حماق كوينات جيركا حماق من قد تخيس أنيكا حجي كنت كوينات نابز قد درجة نخيت أبزقلو لدرجة أي كيدني الكاتوت سلازل لخن عجزة كاينة كان عجزة كاينة بقولها سلمتاي أما راسنا تاي فديتنا لنا يلو إذا أي مو يجير كذا لغات بقتي كونت إذا أنت زي سليتاجن عبو كويناتك جمريلو سراويتنا أمريكا بايتا غوريا بيرا زيادة ما نزيان خو قبريم تومناي نتنياهو كراخور ويزبلو زلو يلو نزيادة ما كجبراي كن حجزني ناس لازم زي ما يو كتصرح كن حجزة كاينة This is okay رأي ومجو دارجة بزحات يوم ناي دونالد ترامب أنت أرجو نبرو كم ما جايم زيهم كلتا سلسلة كبكمي how the politica كم يجرو reshuffle يجبرالو ناي بحكي politica ودرامين نرجعلنا at the highest level الزوج إيران تايجيران نزوك عصام مسيلكم دفيا نسرائيلنا أمريكان أبوم دربيات تتخوص إن شاء الله كم زعف في المخطر خلقها تأكيبهم تمسألة تقل قدمنا شغل خلنا ناسي تأكيبهم تمسألتنا تمارخرو خلوص حنت بومبا أبمونغوم توردم كم آية جيراتهم إيران بومبا أبمونغو نتني إسرائيلنا أمريكان دبا بلاد حجي تبالع كوينا إيران بدقو خوينا من جوي قبر له من البعض قداي كيف تحد ما سقمت توصل وخريكمي This is just insane دقر من عن رجالنا but everybody knows the game سمعوها بزول With a quick update on the latest in Iran. A senior U.S. official reading out the full text of the Memorandum of Understanding yesterday and media outlets printing it in full. What we recited to you on Tuesday, right before our interview with J.D. Vance, we had it. Those were the outlines. Those are the bullets. And the neocon hawks are not happy. They're not happy at all. They want this war to go on and on. I mean, really, they want this war to go on and on. Well, it's not going to. Sorry. I mean, Israel's definitely going to do its best to continue this thing, and we'll probably try to queer this deal over and over and over again. But the president has clearly had it. He has seen through Netanyahu and his puffery around the magic that is possible in Iran. زي ميغان كيلي تبهال زياون لدونالد ترامب عدل تبلها وينو كدع كانت اليوم كان كوينات كم زاتها حجيكن كتوصل دللها نزو كوينات زي خطر ريم كتوصل دللها كاب كمص زغل عنوتن كساران طفاتن كتوصل دللها good نابز كيتوصل دما كاسروها خمس اللي زلون ريما لناتهم نيو كانس بحالو وجن ورا وجن زدليو ربحاناتهم انجيروم ابوغ زخونه كارتا كوينات كيتوصل زغبرو خازلون ريالنا كان عجزا كاينا بزكالنا يم زبلو وصلوا So this is going to be very very fascinating. يعني هذا ما أمتينا خمس جيرنا نباهم كلام تينا معناته دونالد ترامب بفلا جيدي فانس he will have a fight of his life لما إذا وجزي ناي حوار وجي كواجا معناته بغلي لك السعر زخل قدايا كوننزي لازم كم نريزل لنا كبيت زخونه قد تميز الرزل له دا توم أيهود مس أيهود connect زخونه ميديا عبيدي زلوا عبيدو The four main, in my opinion, falsehoods being peddled about this alleged deal. And why do I call it that? Because there is nothing guaranteed about anything that really matters in it, okay? And yet, it's not me who's telling you that this is the best thing ever. It's the president and his new pit bull. The vice president, J.D. Vance, has decided that this is the hill that he's going to die on. And it makes me question his Yale education. He went from questioning going to war with the regime, which was an intelligent position, to owning it to a stupid degree. He's mixing his... كم تري وزن لهم بيمانن صقامن نزي مختل بريزنتنا أمريكا جيدي فانس حمرين متشفت عفت فلتريهم
يجفجفوا يمزلوا تمنا ميديا إسرائيل تزقم nobody is watching them. That's a big problem. تديهم لهم سبنا من يسمع سبنا زوم كريكم سنة تاك كارلسون ديفيد سميث نتي ليبرال ميديا I don't know كانديس أون كمان بزعباز انت كتب لي خن ريانا سبنا عميد يسمع people are not watching نتنا إسرائيل ميديا سلشي ويسد سألي وميتي كندس تزاربو خزاربو كل يوم 10,000 ሰብ يمزريوا سلازي دونالد ترامب كابزا ጉዳይ ዚያቆጽ ተቆይን ተመሊሱ ናብቲ ፖድካስት ክምለሳሎ ናብቲ ኢንዲፔንደንት ሚዲያ ክምለሳሎ ናብቶም ፕሬዚደንትነት ዘምጽኡ ናብኦም ተመሊሱ ይቕረታ ሓቲቱ እግሮም ምስዓም ዘድሊ ተቆይኑ ስዒሙ በመንገዶም ጥራይ ክወጻ ዝኽእል otherwise ፎክስ ሚዲያ ክስልበጡ ንሽተይ ተሪፎም ኣሎ እቶም ካልኦት ከይዶም እንዲም ኦልሬዲ ምክንያት ካለው እቲ ዝገበሮ ስዕረት ነይሩ ኣብ ኩናት ተሳዒርካ ኢኻ ዝብልዎ ኣለዉ ያ that's true ኣብ ኩናት ተሳዒሩ ጾይላ ይኮነ ወፂኡ ወሲሙ ኣይወፂኡ እንተኾነ ሕጂ ብዙሕ ጌጋ ገይሩ ናብ ጽቡቕ ገጹ ክኸይድ ኣሎ ነዛ ጽቡቕ እዚኣ ድማ ዝበዝሐ ሰብ ይቕበላ ኣሎ ስለምንታይ መሲልካ ን39 መዓልቲ ኩናት ኣካይድካ ድሕሪ ድማ ናብ ዝገደደ ኩናት ክኸይድ ምዘለየ ዶናልድ ትራምፕ ስዕረት ኣሚኑ ወፂኡ የስተሳዒርና ኢና ባዕል ፈልጥ እቲ ዝገበርካ ይቕረኹም ንብለልካ ይኮናን ግን ክወፅእ ኣትሊስት ሕጂ ክዕርየን ድሕሪ ኢልካ ግን ተሓበረካ ኢና ይብልዎ ኣለዉ እቶም ካልኦት ከተመለስ ከም ብሓድሽ ኣብ ኩናቱ ተብልዎ ተመለስ ከም ብሓድሽ ሕጂ ተዋ no ሕጂ ኮንካም ትወፅእ ገና ሰራዊት እቱ ከም ዝግበር ናብ ኩናት ተመለስ ብልዎ ኣለዉ this is going to be a debate ዓብ ዲቤት ይክኸውን ኩላ ሰብ ድማ የተፈንያ ዘላ ኣብዚ Okay, let me bring in Attorney Colonel. Can we have the same process for Israel? I'll come to you check in a second. Inspection process for Israel? Cenk, you're talking about... there is a country that has weapons of mass destruction, right? There's a country in the Middle East that's super dangerous, has attacked 7 of its neighbors, and already has weapons of mass destruction, and weapons that they stole from us. They stole the nuclear technology, they stole the uranium, they stole the nuclear triggers. That's Israel. So why are you not concerned about the out-of-control rogue state that already has a nuclear weapon and threatens all of their neighbors? And you're concerned with someone who doesn't have that and is now promising to never have that. You can let me answer. So by your standard, we should invade Israel. Okay, three things I'd say. Look, ትሪዎ ዘለኹም ጀንኪ ትበሃል ዝሓት ዘሎ እንታይ ይብሎ ኣሎ ኢራን ክንሕልዋ ኣለና ጠሊሞም ኒውክለር ክሰርሑ እዮም ገለ ከምዚ ክገብሩ እዮም ገለ ከምዚ ክገብሩ እዮም ይብል ነይሩ ሲ ታሁን ከዳ ብዛዕባ እስራኤል ከምዚ ትዛረብ ኢለዎ ከም እስራኤል ጨካን ሃገር ኣሎ ከም እስራኤል ኣሎ ንኩሉ ሃገር ዝቕጥቀጥ ዘሎ ንኩሉ ዘቃፀጥ ዘሎ ኒውክለር ካ ዘለዎ እቲ ኒውክለር ድማ ካባና ሰሪቃ ዝወሰደቶ ኣብ ጋዛ ጀኖሳይድ ፈፂማ ሕጂ ድማ ናብ ሊባኖስ ተልሕም ዘላ ስለምንታይ ብዛዕባ እስራኤል ከምዚ ትዛረብ ኢለዎ ስለምንታይ ኩሉ ግዜ መልሓስካ ከም ኤክስፐርት ኮይንካ ኣብ ጉዳይ ናይ ኢራን ጥራይ ትዛረብ ኢለዎ ንኢራን ክንቋፀር ኣለና ክንፍትሽ ኣለና ገለመለ ንእስራኤል ዳ ከምዚ ዘይትብል እስራኤል ኒውክለር ናታ ዘይተፈተሸ ክሳብ ሕጂ ኣብቲ ኤምፒቲ ዝበሃል ዝኾነ ይኹን ኢንተርናሽናል ቦዲ ዘይርያ ዘሎ እዩ ስለምንታይ ንስኻ ናብ ኢራን ጥራይ ዓይንኻ ይኹን ኢራን ኣብ ውግእ ዘላ ትጭፍጨፍ ዘላ ዘይብላ ምዃንካ እናፈለጥካ ናብ ኢራን መልሓስካ ነዊሕ ኣብ እስራኤል ግን ዘይገብር ኢልዎ ክምልሶ ኣይክእልኒ መልሲ የለን እንታይ ገብር ግን ከጥቅዖ ክጅምር ይንዑ ኣብ መወዳእታ ግን እቲ ዘረባ ናቶም ምስማዕ ትርጉም የብሉ You know why it's logical for I would when an Egyptian general told me we're not worried about Iran because if they get a nuclear weapon we're friends with them. You need to worry about Iran about Israel having a nuclear weapon. And I said, look, if I had been invaded by every one of my neighbors repeatedly, maybe I'd have a nuclear weapon to protect me as well. It's pretty good deterrence. Well, that's what's happening in Iran right now. So by your logic, Iran should have a nuclear weapon to deter Israel from invading it. I mean, you just said it. You said if you get invaded by your neighbors, like Iran is getting invaded. We have the same process. በታዘረቡ ገይሩ ካወቂዕዋ መወዳእታ እንታይ ዝብሎ ዘሎ ግብፃውያንሲ ኢራን ጀነራል ናይ ግብፂ ክዛረብ ከሎ ሓደ ግዜ እንታይ ኢሉኒ ኢሉ ኢራን ኒውክለር ተወሲዶም ፀገም የብልናን መሓዙትናዮም ምሶም ፀገም የብልናን ኢራን ኒውክለር ይሃልዋ የፀግመና ንዓና እስራኤል ይደፍርሃና ኢልዎ ሜይቢ እስራኤል ድማ ከምኦም ዝብሉ ንሕና ድማ ካብ ኣሜሪካ እስራኤል ኒውክለር ሃሊዋ ፀገም የብልናን መሓዛና ስለ ዝኾነ እስራኤል ግን ኩሎም ጎረባብታ ክወርዋ ስለ ዝፈተኑ ቅድሚ ሕጂ ተስዋይ ድማ ኒውክለር እንተለዋ እውን ንቡር ይልዎ ብናትካ ሎጂክ በታ ዘረባኻ ግን ኢራን ክልተ ዓበይቲ ሃገራት ክወርዋ መፅኦም ስለ ዘለው ኒውክለር ተገበረ ድማ ቅቡል ኢኻ ትብል ዘለኻ ኢልዎ በታ ዘረቡ ገይሩኻ አንክስ አብሎ ይልካይ ውግ እዩ በቃ ናይ ቃላት ውግ አባይታ ውግ ኮሚ የለን ብዙኾነ ዝኹሉ ምስራኹም ኢራን ሊባኖስ ስለተሃረመ ሎሚ ወሽመጥ ሕርሙዝ ለኩይትና ያለና ኢሎ I mean this is it what happened so ቁጠባና ዓለም ንሽተይ ተስፋ ገይሩ 2-3 መዓልቲ ሓፍከው ክብል ዝጸንሐ በመንገዲ commentary said about Sarach ዝበለ ማለት እዩ ኢራን suspends entire 60-day negotiation process with the US ስለዚህ እቲ ተጀሚሩ ዝነበረ መስርሕ ናይ 60 መዓልቲ ከፈራረሙ ዓለምና ተጸበየት ከላ ምፍርራም ተሪፉ ናብ ነቲ ክንገብሮ ዝሓሰብና ኣደስኪልና ያለና ይብሉ ስለምታይ ምክንያት ድማ ኢራን
Iran has halted the entire 60-day negotiation framework with the United States after accusing Washington of violating the very first clause of the recently signed MOU. 24 ساعات ገይሩ ካብ ዝፈራረም ኣብ ውሽጢ 24 ሰዓታት ተቀዳመይቲ ነጥቢ እስራኤል ኣፍሪሳታ ኣላ ኢሎም እስራኤል ሎሚ ኣብ ሊባኖስ ከቢድ መጥቃዕቲ ገይራ ኣላ ስለዚ እጠው ኣቢልና ያለና ይብሉ so ሆፕ ገይሩ ኣይፈርስን ይኸውን but here we are I mean እስራኤል ነተንያሁ ከም ክገብር ምዃኑ ኩሉ ሰብ ይፈልጥ ነይሩ and well ኣብታ ድበልዋ ኣብፂሖም ኣለው ባዕድያ ክትቅፅል ወይስ ዝኾነ ክግበር let's see نشتي كنسمينا قتيلو according to Fars and Al-Maiden زبال كلتا ميدياتات Iranian officials argue Israeli strikes in southern Lebanon less than 24 hours after the agreement was electronically signed constituted a direct breach of the US obligation under the deal 24 بإلكترونيكال استفرم وعل لو مدما بتكبار كفرم زقبو زنبره وعل بسنكتي إسرائيل أبدو ليبانوس تقبرو زلا قلت لا يكلني زلوا يبلو سلامتاي إيران أبو داينا ليبانوس ساعة كندي زقدس زلوا بعلم فلتي لهم قدايم زي قبرو كتبل تخليق تساقم قنتايو إسرائيل أب ليبانوس تقبرو زلا مجمريو عند هراو شلالي لو ما بيران كهمو قبريا that's what they gonna do أبزيت أتون دهرش تميل كايو أبيران كهمو سلازي أمريكا تغلالا ني إيران تطو كتبلات خل داي تخلني تحط ني إسرائيل تطو كبلوم يخلو داي كلهم دونالد ترامب يخليه يبلالو but is he really I mean أفكارت بده حدايو تكبر جن كنت قبرت خلدايو What's happening? What are we expecting this weekend? Well, we're seeing very careful language around it. We've heard from the Pakistani Prime Minister who says his visit is postponed. You've heard from the US Vice President saying that he still expects to go to Switzerland over the weekend. So his Friday is the beginning of that weekend and we still have a couple of more days left. We've heard from some sources in the mediating team who've told us that the talks are not off, but they're being postponed for now. And that is what we have heard. Everybody is saying, زوعل إذا أنت فريسو حدا يتمخنيات ناتو تمخنيات دم إسرائيلي I'm sure every corner na alam إسرائيل يرقم له أب كل كورنر عالم يزبل لكم مهنياتو تكويناتنا هي إيران نقول سبت عليه ليناكم نقول سبت عليه سلازله كل سبت نحدا سبيد رقم لنتنياهو منقستناتو مهنياتو أمريكا سعرته تقبل دونالد ترامب زغل عن النتناتو سعرته تقبله أبت أولا مسيو كتقبره ما تبقي سنيرو علم اللي تدمات حق داقاتات كرقاقا جميرو حرستو تساقيرهم دخ أخمس أنا يلوم ندادي حقرات عرب ندادي ناخن شيتنا يلوم كم بهاقو جميرهم كيك ناتون كم بحدش مصر مسيلوهم جرما all the sudden everything is back to square zero يبلو تانا يقدم زنبرنا ينملس so again كل زيس أقامزي بسنك حانت هاقرين يدمت زولو سدما نتنياهو زمرح زولو إسرائيل that's why اتحطو اب عالم بزوج زي كرتونات قالت ريقه سلام سي نازلنا بفلاي بزمع كلام ابراهيم كبابينا سلام زي اللي نتنياهو زمرحو زلي بفلاي اذا حلف 3 عامات مالتي نتنياهو زقبرو زليو እዚ ኩሉ ኩናት ናይ ኣሜሪካ ናብ ኣፍጋኒስታን ዝገበረቶ ኢራቅ ዝገበረቶ ሊብያ ዝገበረቶ ሱርያ ዝገበረቶ ሱዳን ዝግበር ዘሎ የመን ዝግበር ብሙሉ ዋኑ ነተንያሁ እዩ ነተንያሁ ዘበግሶ ዝነበረ ኩናት እዚ ኣሜሪካ ኣብዚ ማእከላይ ምብራቅ ብዙሕ ረብሓ የብላን ብኩናት ዝረጋገፅ ክዋጋ ዝኽእል ሓይሊ እውን የለን እስራኤል ያ ሃገራት ኣፍሪሳ ሓያል ክትከውን ትደሊ ዘላ ሱርያ ፈሪሳትላ ሊብያ ፈሪሳትላ ኢራቅ ፈሪሳትላ ናይ መወዳእታ ስኮርነቶም ናይ መወዳእታ ኢራን እያ ነይራ እታ ናይ መወዳእታ ባንዴሮም ዝተኽሉላ ቦታ ኢራን እያ ነይራ ኢራን ከዓ እምብለይላ ምፍራስ ኣብያ ሶ ኣብዚ ሕጂ እንታይ ትገብር እዩ ወሪ ሰዝ ደ ፕላን ብናቶም ስዕረቶም ክቕበሉ ክእሉ ዶ ኣይ ዶንት ቲንክ ሶ ስዕረቶም ክቕበሉ ድልዋት ኣይኮኑ ዘለዉ ዓለም ድማ ክብዝ ብፅዋ ንርኢ ኣለና ዶናልድ ትራምፕ ኣነ ክገብር ዝኽእል ብላ ኣሎ ከን ሂ eviscerated. Your relationship with Netanyahu is... It's good, but we have to keep him a little bit sane. Are you ዝምድና ምስ ነተንያሁ ከመይ ምዝበልወስ ያ ቁርብ ካብቲ ፅላለ ናቱሲ ናብ ጥዕና ከም ዝምለስ ክንገብሮ ኣለና ፅሉል ኣካይዳ እዩ ዘለዎ ግን ናብ ጥዕና ክምለስ ክንገብሮ ንክእል ኣለና ብዛዕባ ዝኾነ ይኹን መራሒ ክዛረብ ከሎ ዶናልድ ትራምፕ ኩሉ ግዜ ዝተጋነነ ሓሶት እዩ ትዛረብ ብዛዕባ መብዛሕትኦም መራሕቲ ናይ ኤውሮጳ ይኹን ገለ እታ እንኳ ሓቂ ትዛረባ ዘሎ ብዛዕባ ነተንያሁ እዩ ኩሉ ዝብሎ ዘሎ ፅሉል እዩ ነተንያሁ እንተለምካ ካብኡ ንላዕሊ እዩ ፅሉል ጥራይ ዘይኮነስ ጋንየን ይኹን ትብሎ ትኽእል ኢኻ ኩሉ በቲ ዝገበሮ ማለት እዩ እቲ ኩሉ ደም ናፍሰሰ ከሎ ሕጂ እውን ክመሃር ዘይክእል ምዃኑ
ሕጂውን ተወሳኺ ውግን ደም ንምፍሳስን ይጓየ ከም ዘሎ እሱ ጥራይ ግን ኣይኮነ ዋላ ፖለቲካል ሲስተም ከምኡ ያው ዘሎ ስለዚ ከም ትሪእዎ ዘለኹም ክቋፀሮ ይብላ ኣሎ ግን ኣወልሲ ክቋፀሮ ይኽእል ኣይከልን be able to control Israel from attacking Lebanon. Yeah. Well, they have a lot of respect for me, and they do as I say. So ኣነ ዝበልኮ እዮም ዝገብሩ ይብላ ኣሎ is it going to happen ከም ትንሱ ዝብሎ ዘሎ ክኸውን ኣይከውንን ንግዜ ንገጥፈሉ ግን ዋላ እቲ መራሕናቱ እቲ ምክትል ፕሬዚደንት እውን ከማ ኢሉ ነይሩ Yeah, so we speak to Bibi or speak to somebody in the Israeli government, just as we speak to the Gulf Coast Coalition, our regional partners, pretty much every day, at least at some high level of our government. Look, the president's been very clear. He does not withdraw from Israel. No one could withdraw from another country the right of self-defense. Israel has the right to defend itself. But fundamentally, the Israelis, just like everybody else, have to respect this peace process that is fundamentally good for them and good for the entire region. What the president gets growing frustrated sometimes is that we seem to be right on the cusp of a major breakthrough in the agreement, and then all of a sudden, there's a major explosion that goes off in a civilian population center in Beirut. And exactly. መካዚ እቲ ዶናልድ ትራምፕ ሕርቃናቱ ነፍስ ወከፍ ሰላም ክንገብር ወይ ጽቡቕ ነገር ኣብቲ እንዘራረበሉ ኣብ ጽቡቕ ደረጃ ክንበጽሕ ኣብነ ንቐርበሉ ኣብ ቤይሩት ወይ ኣብ ገለ ክፋልና ሊባኖስ ክንዲ ገለ መጥቃዕቲ ይግበር መዓ ሲቪል ድማ ይቕተል ነቲ ጉዳይ ድማ ድሕሪት መልሰና ባይ ዘ ወይ ኢራን ትኽክል ኣለዉ እዮም ዝብሉ ዘለዉ ኢራን ሞራላዊ ስታንዳርድ ናቶም ትኽክል እዩ ሰብኣይ ትቕተሉ እዮም ዝብልዎም ዘለዉ ኢሉ ኣብዚ ሃገርኩም ተለኹም ውፅኡ ይብልዎም ኣለዉ ንእስራኤል ኣብዚ ሃገርኩም እዮም ዘለኹም ሉላውነት ናይ ሊባኖስ ኣኽብሩ ድሕሪኡ ኣንሕና ምስ ኣሜሪካ ተዘራሪብና ኢራን ምስ ኣሜሪካ ተዘራሪብና ሽግርና ክንፈትሕ ድልዋት ኢና ንዑ ክንፈትሖ ይብሎም ኣለዉ ስለዚ እቲ ፀገም እስራኤል ምዃኑ ንመጀመርያ ኣሜሪካ ተቢዓ ክትዛረብ ንሰምዖ ኣለና ጄዲ ቫንስ ናይ ብሓቂ ፖለቲካዊ ዕምሪ ናቱ ንእሽተ እዩ ፖለቲካዊ ዕምሪ ናቱ ኣብ ጣውላ ውሪድዎ ኣሎ እዚኣ ኣብ ጣውላ ምውራድ ጥራያ እዚኣ ቦይ ክስዕራ እዩ ተተሳዒሩ ግን he will not only have a political life ፖለቲካዊ ህይወቱ ጥራይ ኮነን ክበላሸው ህይወቱን ክበላሸው ኸል ምክንያቱ እስራኤል ከምኡ እያ ትገብር መምሃሪ እያ ትገብረክ በቲ ናይ ፖለቲካዊ ፅልዋናቶም ገይሮም መምሃሪ እዮም ዝገብሩ ቅድሚ ቁርብ ተለይ ንቶማስ ማሴ ዝበሃል ሓደ ሪስፔክትድ ሴኔተር ናይ ኣሜሪካ መምሃር ገይሮም ብሕማቅ ከም ዝሰዓር ገይሮም ሌላ 10 ሚሊዮን ዶላር ኢንቨስት ገይሮም so this is what they do ወልሲ እንታይ ክኸውን እዩ ኣብዚኦም ከ ዶናልድ ትራምፕ እንታይ ክኸውን እዩ ጄዲ ቫንስ ናበይ ክኸውን እዩ ክንምንታይ ክፅመሙ ይኽእሉ ዓብ ቲያትር ኣብ ቅድሚኹም ተሰናዲልኩም ኣሎ ንሕና ድማ ንኩሉ እናተኸታተልና ክነምፃልኩም ኢና ናይ ብሓቂ ዓብ ታሪክ ክፍፀም እዮም ትሪኡ ዘለኹም እናተፈፀመ ድማ ንሪዮ ነብሎን ኣለና ድሕሪ ክንደይ ታሪክ ኮይኑ ኣብ መፅሓፍቲ ከተንብቦ ኢኹም ድሕሪ ዝተወሰነ ዓመታት ሕጂ ናብ ዞባና ክንከይድና ፕሊስ ላይክ ምግባር ኣይትረስዑ let's go Trump administration is set to lift sweeping sanctions against Eritrea. Trump isn't just shaking hands this time. He might be buying the Red Sea. In a move that sounds insane, but is quickly becoming reality, Washington is preparing to flip one of the most isolated countries on Earth into its newest strategic partner, Eritrea. Yes. ሓደ ነገር ኣብ ቀርና ኣፍሪካ ብዙሕ ነገር ፖለቲካዊ ነውፅን ምቅያራትን የጋጥሞ ከም ዘሎ እዩ ዝንገር ዘሎ but there is one thing clear ኣሜሪካ ምዝ ኩሉ ጎንፂ ትኸዶ ዘላ ወይ እውን እዚ ኩሉ ሓጎዝጎፅ ትብሎ ዘላ ኣካይዳ ምርጫታት ውሳነታት ናታ ኩሉ ናይ ብሓቂ ንረብሓ ኣሜሪካ ጥራይ ኣተኲራ ትኸደሉ ዘላ ኣብ ቀርና ኣፍሪካ ኤግዛክትሊ እንታይ ትደሊ ዘላ ንምምላሱ ዝኸበደ እዩ ዘሎ ኣብ ቀርና ኣፍሪካ ኣብ ሱዳን እንታይ ትደሊ ይፍለጥኒ ኣብ ኤርትራ እንታይ ትደሊ ይፍለጥኒ ኣብ ኢትዮጵያ እንታይ ትደሊ ይፍለጥኒ ኣብ ሶማልያ እንታይ ትደሊ ይፍለጥኒ ተቃራኒ ነገራት ካብ ኩሉ ቀርና ኣፍሪካ ትዝሓሸ እውን ናብ ኤርትራ ገፁ እዩ ናብ ኤርትራ ሓደ ሓይሊ ምስ ኤርትራ ጽቡቕ ዝምድና ትፈጥር ዶ ይትፈጥርን እዩ ኣብ ኢትዮጵያ ግን ንመን እያ ትድግፍ ይትሕቶ እንታይ ትደሊ ዘላ ንኣብ ክድግፎ ድያ ከተፍርሶ ኣብ እንታይ ዓይነት ተራ ክህሉ ኣብ ኢትዮጵያ ደልዩ ዘላ እንታይ ኣካባቢ ደሊ ዘላ ኣብ ሶማልያ ከተፍርሳ ድያ ደሊ ዘላ ወይስ ንሶማሊላንድ ክትቀበላ ድያ ነቲ ሶማልያ እንታይ ክትገብረ ደላ ኣብ ሱዳን ከንታይ ዕላማ ናታ ንሓድነት ናይ ሶማልያ ድዩ ከተፍርሳ ድያ ደሊ ዘላ ኢማራት ክትኽይል ድዮም ደልይዋ ዘሎ it's just so confusing ኣብ ቀርና ኣፍሪካ ዝኽተልዎ ዘሎ ፖለቲካ ኣይኮነን ብማዕዶ ዝርዮ even at the state department ኣው ዝሰርሑ ዝነበሩ exactly ናይ ኣሜሪካ ዕላማ እንታይ ምዃኑ ንጹር ኣይኮነን ዘሎ but ሓንቲ ኣገዳሲ ውሳነ ተገይራ ኣላ እዛ ውሳነ እዚኣ ወሳኒት ክትከውን እያ ንሳ ድማ let's look into this one now ኣብዚ ዝሓለፈ ሰዓታት ዝኾነ renewed conflict in northern Ethiopia have been quietly growing. Warnings were issued. Political tensions increased and rival
has imposed visa restrictions on individuals it claims are undermining peace efforts in Ethiopia's northern Tigray region. In a statement, the U.S. State Department said the measures target hardliners within the Tigray People's Liberation Front and their immediate family members, citing rising tensions with the Ethiopian government that could كم تريو زلهم أبكرنا أفريقيا بزح علامات بزح حكايدا بزح مدبات زنبرو بزح مس واحد سي أمريكان نوي حامتات يا صريحة. For all we know أمريكان هو واحد مالت اتقندي نا أمريكا تلو خوز فتم زنبرة حيلي نيرو ما مودا تأفتح كم دبصحو بزي خاطري كتاچو ردا يكلا كابتن قداموت جغننوتن مغلاص مراحتنا هو حتى أقيدهم يميلوا أفلبونا نفح بوست غيرو مالتي زيادة زعبية روكيت ناتو يانيرا. And why this happen سلمتاي زغاطم زلو ندريل كادما we all know كابي يمصكم زلو منيو نزز دف زلو منيو أبغون دونالد ترامب زلو أبغون أبي أحمد زلو انتاي ترغم كل ويو بفلاي دهر هو حدا كابت مغني هذا تقمولو زلو تفلتو يو هو كوينات كجمري دللو يمزولو زلو جي تاكسي ببلصقنا بزياده تدفع الله زلو واحد وق كجمر يدللو زبل زربا بوي نو كوينات كجمر زلزلا بمخان كوينات نكوينات زبغاغ زلو كل مساخوخم لو مدو صباحدو نابله سبحه ويخو زلو من مخانن فلطينا بلصقنا يو اذا اغرازيا انا ناتا ناببا كابيد مصت يندرلكم منጭናታ حديو مسدما منጭናታ أبدحر دونالد ترامب من تري لهم نا أبدحر أبي أحمد من تري لهم أفتسأل بيمان وقال تي إيرفين ماسينغا زبال نا أمريكا أمباسادر أبي تبيع إذا سبزي أبغون أبغينو حجر ما جت جوردان صار كانوا توصيهم له ثلاث يوم شيء زبلوا وزلوا ويو سلزي حدا كابتهم نتهم هو حد مبزحتك زي دفرارهم زنبرة أكال انتلو نسي سلزي ستيت ديبارتمنت نا أمريكا دونالد ترامب بزي بإيران تقويلو خلو بتنا إيراشان قلملن كله بقداينا إثيوبيا they don't have time they don't have the energy they don't have anything ذا قداي زيا كاب إثيوبيا مسكاتهم زلا أبي أحمدن جتاچو ردان صاد كانوا كلهم كينهم نزيوم هو حد قال مسنبد قبرلنا بقال غير كاس أسم بدو انت سنبيدهم من قد قيرو له زخول من قدي وي زخونه ነገር ይህሉ خول ስለዚህ قال ነገር سارينا ኢሎም منيرم and this is what نزي أي كقبر لهم زخل كالك عبزن لعل كقبر لهم زخل نجار يلا تبزي ناي visa restrictions I mean ناي visa restrictions الكازر بالله نعدي سبابا كخدون زي كله سباسي نا أمريكان خي كدي زخل كلهم زلكو can you believe this the presidency بورسو تورنيشس نعدي سبابا حكمنا خجبر كخي دخل أبزوانه زي وي مقبيسي كدانو تورني في بورسو يزوسي عدي سبابا نجاراتك الصخاخ ليلو أديس أبابا بتصير كمل صغير نعدي سبابا خدونه زي كل سباتنا أمريكا فيزا تطوم بالتاي ترجم الله they just have to say something قال نجار قبل له إذا نجار إذا ترجم زي بلو مخانو نتو كنا تدفلتوا خقلت لكم يعني what is this انتاي ترجم الله زي أمريكا جراتو زلا سقوم تسكت State Department تدفلتوا أنا عم كنوكس and leadership I think you're referring to the TPLF specifically obviously they're back in power now officially sort of against the mandate of the government. What impact do you see these sanctions having on the region and the leadership there? Well, from a practical perspective, I think not very much. I mean, I think, these are visa sanctions and they're actually unnamed visa sanctions. So they don't even cite the individuals who have been added to this sanctions list. And so, it's a fairly weak tool and but it's symbolic, right? And I think what is significant is the symbolism here that Washington is clearly backing, Prime Minister Abiy in the growing tensions that are mounting with the Tigrayans, even though I think, many people would argue that he holds, he bears some responsibility as well for the mounting tensions with. እንታይ ይብላሉ መጀመሪያ ትግራ ተገይሩ ዘሎ ትርጉምናቱ ምርዳውና ገዳሲ ካሜሩን ሃትሰን ይዝባል ናይ ስቴት ዲፓርትመንት ናይ አሜሪካ ሰራሕተኛ ዝነበረ ገለ ፖይንት so he maybe he understands something እጂ ብዛዕባ ተገይሩ ዘሎ ውሳኔ እንታይ ማለት እዩ ንዝብል መጀመሪያ ብዙሕ ትርጉም ዘሎ ውሳኔ ኮነን ይዝብል ምክንያቱ ገለ ነገር ክብል ስለ ዘሎ ጥራይ አሜሪካ ገለ ነገር ትገብር ዘላ ኢሉ ምክንያቱ ኖርማሊ
ولا فيزا ريستريكشنز كمزا عينت اجدا خغبرو خلو نمن كم زغبرو وني نغريو اقطن مفتار مالتي زيجي نمن مخانو ولا ينغرني ስለዚህ ነቶም ሃርድ ላይነርስ አመራህት ናይቲ ፒኤልኤፍ ገለብሎ who exactly is that person ከደክ ዶክተር ደብረጽዮን ኩሉ ያባፍሉትዩ maybe ሓደ ክልተ ጀነራላት ኩሉ ኾነ but who is in that category exactly መን ይትገራዝ ወርዶ ዘሎ እዚ ዝተፈልጠ ነገር አይኮነን ካላይ ድማ እንታይ ዝብል ዘሎ ቀንዲ አገዳሲት ካብ ዝኽት ክንምሃራ ንኽእል ግን እንታይ ኢሎም ኣለዉ መንግስቲ አሜሪካ ኣብዚ ጉዳይ እዚ ምስ ኣብደው ከም ዝብል ምልክት ይባሎ ኢሎም that's the ቀንዲ አገዳሲት ነጥበካ ኣብዚ ኩሉ ናይ ቪዛ ሬስትሪክሽንስ ንሪኦ ዘለና ሓንቲ ነገር ጥራይ ብላ እሱ ድማ መንግስቲ አሜሪካ ኣብ ጎኒ ዶናልድ ትራምፕ ኣብ ጎኒ አብይ አሕመድ ደው ይብል ከም ዘሎ ኒ አብይ አሕመድ ይድግፍ ከም ዘሎ ምልክት እዩ ዘርኢ ዘሎ እዮም ዝብሉ ዘሎ Okay, so እዚኣ ሓንቲ ካብቲ አገዳሲት ኮይና ክንሪኣ ንኽእል ኢና ወላ ሽማዊ ደገፍ ይኹን ሽማዊ ስጉምቲ ይኹን ወሲዶሞ ዘለዉ ናብዚ ጉዳይ እዚ ንአብይ አሕመድ ክድግፉ ኣብ ጎኒ አብይ አሕመድ እዮም ደው ዝብሉ ዘለዉ እዚ ከዓ እንታይ ዘርእየካ እዩ ዝብል ብሓፈሻ አብይ አሕመድ ኣብዚ ጉዳይ እዚ ዓብ ተራ ዘለዎ እዩ ውዕል ፕሪቶሪያ ከይትግበር ዝገብር ዘሎ ንህወሓት መድሃኒት ከልኪሉ ዘሎ ባጀት ከልኪሉ ዘሎ ኩሉ ፀገማት ናብ ትግራይ ኢንፋክት አንጻር ትግራይ ዝዋጉ ዕጡቃት ጉጅለ ባጀት ፋንድ ዝገብር ዘሎ ነቶም ናይ ሓራ መሬት ደንጎሎ ዝበሃሉ ፋንድ ዝገብሮም ዘሎ ሲ ስለዚ ኣብ ትግራይ ዘሎ ድስኩል ሽግር ብሙሉ ዝፈጥር ዘሎ አብይ አሕመድ እዩ ነተጋሩ ትግራይ ግን አይኮነን ኣብ ክልል አምሓራ ውግዝ ዝገብር ዘሎ ሲ ኣብ ክልል ኦሮሚያ ውግዝ ዝገብር ዘሎ ንሱ ኣብ ቤንሻንጉል ውግዝ ዝገብር ዘሎ ኣብ ሶማሊ ዝገብር ዘሎ ኣብ ኩሉ ፀገም ዝፈጥር ዘሎ ሃገር አብይ አሕመድ እዩ but they are inclined ወይ ንዑ ንምሕጋስ ናብ ገጾም ኣድሂቦም ከም ዘለዉ ኢና ንርኢ ዘለና very shameful ዝሕፍርን ዝሕዝንን ግን ሓንቲ ነገር ድውስኻ ኣሎ ምስ በዓል ኤርትራ ተሓሒዙ ዝብላ ኣሎ በዓ ክንሪኣ ኢና ቅድሚ ንሳስከ ሓንቲ ሪፖርት ብዛዕባ እዚ ኣርእሲ እዚ ቢቢሲ ቦሞ ዝነበሩ እውን ክንርኢ ብኩሉ ዳይሬክሽን ክንሪኦ ስለ ንደሊ ዘለና እንታይ ትርጉም ክህልዎ ከም ዝኽእል ርቲ መራሕቲ ሕወሓት እገዳም ቢራ መንግስቲ አሜሪካ ንውዕል ሰላም ይዘርግሑ ኣለዉ ዝበለቶም ኣኽረርቲ መራሕቲ ሕወሓት ኣባላት ስድርኦምን እገዳ ቪዛ ከም ዝገበረ ኣፍሊጡ ላየን ፅጋብ ተወሳኺ ኣለዋ እዚ ሎማዓልቲ ካብ ቤት ጽሕፈት ሚኒስትር ጉዳያት ወፃኢ አሜሪካ ዝወፀ ተሪር መግለጺ ኣብ መንጎ መንግስቲ ኢትዮጵያን ህወሓትን እናዓረገ ዝመጽእ ዘሎ ወጥሪ ንሰላምን ድሕነትን ሰሜን ኢትዮጵያን ብሓፈሻ ነቲ ዞባን ዝዘርግ ወንፂ ከልዕል ዝኽእል እዩ ይብል ዛጊድ ነዚ ብስም ወሃቢ ቃልቲ ቤት ጽሕፈት ቶማስ ቶሚ ፒጎት ዝወፀ መግለጺ ኣመልኪቱ ካብ ህወሓት ዝተዋሃበ ምላሽ የለን እንትኾነ መራሕቲ ትውድብ መንግስቲ ኢትዮጵያ ንመትከላት ውዕል ፕሪቶሪያ ጥሒሱ ኣብ ልዕሊ ትግራይ ቀጻሊ ግፍዕታትን እገዳታትን ይገብረሎ ብዝብል ተደጋጋሚ ክኸስስ ምጽንሑ ዝዝከር እዩ ኣብ መጀመርታ ናይዚ ዓመት ኣብ መንጎ ሓይልታት ትግራይን ሓይልታት ምክልኻል ኢትዮጵያን ተኸሲቱ ዝነበረ ወታደራዊ ወጥሪ ዘዘኻኽር እዚ መግለጺ እቲ ሕዚ ኣንጸላሊ ዘሎ ስግኣት ኩናት ኣስዒብዎ ዘሎ ዞባዊ ሻቕሎትን ምምዝባልን ይጠቅስ እቲ ንኽልተ ዓመት ዝተኻየደ ደማዊ ኩናት ትግራይ ህይወት ልዕሊ 600,000 ሰላማውያን ሰባት ዝበልዐ ኣማይታ ሽሓት ንጥሜት ዘቃልዐን ኣብ ልዕሊ መሰረተ ልምዓት ፋብሪካታትን ውልቃዊ ንብረትን ሰፊሕ ዕንወት ከም ዘስዓበ ይፍለጥ ቅድሚ ሒደት ኣዋርሕ መራሕቲ ህወሓት ምስ ደገፍቶም ዕጡቃት ሓይልታት ብምውሃድ ብመሰረት ውዕል ፕሪቶሪያ ዝቆመ ግዝያዊ ምምሕዳር ትግራይ ብምፍራስን ንፕሬዚደንት ታደሰ ወረደ ካብ ስልጣኑ ብምእላይን ቅድሚ ኩናት ዝነበረን ብስምምዕ ፕሪቶሪያ ዝፈረሰን ቤት ምኽሪ ናብ ቦትኡ ከም ዝመለሱን ኣዊጆም ኣብቲ ክልል ስልጣን ተቆፃፂሮም ይርከቡ በዚ መሰረት ድማ ኣቦ ወንበር ህወሓት እምበር ከም ዝትሪእዎ ዘለኹም እዚ እቲ ሓደ ክፋል ናይቲ ንሪኡ ንከታተሎ ዘለና ጉዳይ እዩ እዚ ትገይሮሞ ዘሎ ጉዳይ ናበይ ገፁ ክኸይድ እዩ እንታይ ፅልዋ ክፈጥር እዩ ብዓብዩ ድማ እንታይ ክኸውን እቲ ጉዳይ ንሕና ብፍላይ ኣብዚ ጉዳይ እዚ ብቐረባ እውን ንትንከፍ ስለ ዝኾንና ምክንያቱ ብልፅግናን መንግስትናቱን ብተደጋጋሚ ዝዛረቦ ዘሎ ናብ ህወሓት ጥራይ ዘተኮረ ዘይኮነ ነቲ ፀላእናተይ ዝብሎ ዘሎ ብመንገዲ ጀነራሉ ለንቀነ ኣፅሚምና ዘሎ የሃገራዊ ቴሌቭዥን ድማ መዓልታዊ ዘውፅኦ ዘሎ ማለት እዩ በመፍጠር ኢትዮጵያን ከባህር በር የማባረር ዘመን ነበረ የ1960ዎቹ ትውልድ ያን ጊዜ ካይሮ ሄዶ ደጅ የጠኑ ያን ጊዜ ካርቱም ሄዶ ደጅ የጠኑ ያን ጊዜ መቃድሾ ሄዶ ደጅ የጠኑ የነ ዚያድ ባሬ ተላላኪዎች የነ ፈርዖን ቤተሰብ ተላላኪዎች የካርቱም ተላላኪዎች ግንባር ፈጥረው የዛሬ 60 ዓመት ኢትዮጵያን ከባህር በር በማባረር ኢትዮጵያን በእርስ በርስ ግጭት በማዳከም
በቀጠናው ትርጉም ያለው ሀገር እንዳትሆን በቀጠናው የአባይን ውሃ እንዳትጠቀም ሲደረግ ነበረ። ተሳክቶላቸዋል። ከባህር በር አስወጥተውናል። ያልተሳካው አባይን መገደብ የማትችል ሀገር ብሓፈሻ ከም ትሪእዎ ዘለኹም እዚ ናብ ፅምዶ ዘተኮረ ተሪር ዝኾነ መዓልታዊ ሓተታ ይገብርለው ንኣብነት ነዛ ናይ እዚ ዝብሎ ዘሎ ናይ ሱሳታት ወለዶ ካርቱምን መቃዲሾ ሶማል እናኸደ ግብፂ እናኸደ ምስኦም ተዘራሪቡ ድኹም ጎንና ኣንቢቡ ኣፍ ደገ ባሕሪ ዘይብልና ከም ንኸውን ዝገበሩ ናይ ወለዶ ሕጂ እውን ተኣኻኺቦም ይመፁና ኣለው ንሃገር ከፍርሱ ተበጊሶም ኣለው እቲ ሽዑ ዝሰለጦም ምክንያቱን ሓያላት ኮይኖም ዘይኮኑ ሸፋት ኣብ ውሽጢ ዓድና ኣብ ከርስና ባንዳታት ስለ ዝነበሩ ናይ ሕጂ እውን ተመሳሳሊ ክስተት ተፈጢሩ ኣሎ ንስኻትኩም ዞም ወታደራት ድማ ነዚ ጠጠው ከተብሉ ኢኹም ይብላ ኣሎ ስለዚ ኩሉ እቲ ዘረባ እዙር ኣቢልካ እንተረኻዮ ናባና ዘቕንዐ እዩ ነዚ ናይ ውሳነ ናይ ኣሜሪካ ድማ በቲ ሃገራዊ ቴሌቭዥን እንታይ ይገብርዎ ኣለው አክራሪ ቡድን የፕሪቶሪያውን የሰላም ስምምነት ትግበራ እንዲደግፍና በስምምነቱ የተገኘውን ሰላም እጂ ትሪእዎ ዘለኹም ነዚ ተገበረ ናይ ኣሜሪካ ሃገራዊ ቴሌቭዥን ዝገበረ እዚ ተሪኹም ንዑ ገይሩ ኣብ መወዳእታ እንታይ ይብል ነቲ ህወሓት ይኸስስ እዚ ጉዳይ ናይ ኢትዮጵያ እንድዩ ግን they always tied to there was this ኣብ መወዳእታ ናብ ፅምዶ ናብ ኤርትራን ከፀጋግዑ ኣብ ገለ ርየ ነይረ ኣብ ዝያዳ ድሓን ኣብ ካልእ ቪድዮ ከሪአልኩም እየ ምስ ፅምዶ ከተሓሕዝዎ ኤርትራ ዝገበረቶ ተልእኮ ከም ዘለዋ ገይሮም ኣብ ገለ እትዮም ኣሎ መቸም ኣይደኖ ኣበይ ምዃና ምስ ፅምዶ ከም ዝተሓሓዝ እዚ ናብ ኤርትራ ገጾም ድማ ምስ ኤርትራ ከተሓሓዝዎ ርኢ ኣለኹ ስለዚ ዝተገበረ ፍጻሜ ናብ ኤርትራ ላጊብካ ኤርትራ ትፈጥሮ ዘላ ፀገም ከም ዝኾነ ኣምሲልካ ንኤርትራ ንምውንጃል ቀዳማይ ስራሕ እዩ ኮይኑ ዘሎ and this is going to be ንዓና እውን ኣገዳሲ እዩ ምክንያቱ ኣሜሪካ ኣብኡ ጥራይ ድያ ጠጠው ክትብል ወይስ ናባና ገፃኸ ወስ ክትብል እያ ህወሓት እውን መሊስ ኣሎ ኣብ ልዕሊ ኣባላት ህወሓት እገዳ ቪዛ ምንባራ ስዒቦ መከተል ኣቦ እምበር ውድ ህወሓት ኣይተ ኣማንኤል ኣሰፋ መልሲ ሂቦም ቪዛ ዘድልዮም ሚልዮናት ተፈናቐልቲ ናብ መረበቶም ክምለሱ ኣብ ዝተኸልኸሉን ብጥሜትን ሕማምን ኣብ ዝሃልቅሉን ኩነታት ኮይንካ ብዛዕባ ብኣፃብዕቲ ዝቁፀር ኣመራርሓ ናብ ኣሜሪካ ከይኸይድ ዝወፀ መግለፂ እገዳ ቪዛ ብሓቂ ዘተሓሳስብ ዜና ድዩ ኮይኑ ክብሉ ገሊፆም ኣማንኤል ኣሰፋ ምክትል ፕሬዚደንት ናይ መንግስቲ ትግራይ ናይ ክልል ትግራይ ማለት እዩ ዝበፅሐ ህዝብና ኣይኮነን ካብ ኢትዮጵያ ንክወፅእ ንኣሜሪካ ንክኸይድ ቪዛ ኣይኮነን ሲ ናብቲ መበቆል ዓዱ ዝሓርሰሉ ግራትን ደንቢኡ ንክምለስ እውን ካብቲ ተፈናቂሉሉ ዘሎ ንክምለስ እውን ዕድል ኣብ ዘይረኸበሉ ክልልን ዞባን እናተቐመጥካ ብፃብዕ ዝቁፀሩ ሒደት ሰባት ናይ ኣሜሪካ ቪዛ ናቶም ተሰሪዙ ኢልናሲ ብዛዕባኡ ክንሓምም ድዮም ዝደልዩና ዘለው ይብላ ኣለው that's true I mean this is a joke ትግራይ ዘላቶ ኩነታት ኣብ ግምት ኢኻ እዚ ተዓፅይዎም ኢልካ ብዛዕባ ትግራይ ክብከ ወይ እውን ክዝረብሲ ብዙሕ ትርጉም ዘለዎ ኣይኮነን ኣነ ብለኩም ፀኒሐ ንኣሜሪካ ፍላይ ክትገብር እውን እኮ እንተወሓደ ኣዲስ ኣበባ ክትበፅሕ ክትክእል ኣለካ ንኣዲስ ኣበባ ክበፅሑ ከልኪልዎም ዘሎ ብልፅግናሲ ንኣሜሪካ ቤንገሮም እዮም ክኸድዎ ብንትሩሱ ድማ እዚ እውን እንታይ ኢና ኢልና ቅድሚ ሕጂ ኩሉ እዚ ዝግበር ዘሎ ሓደ ነገር እዩ ዝፈጥር ነቶም ተጋሩ they are circling them ብዙሕ ነገር ተዓፅዎም ኣለካ so they only have one solution ሓንቲ መፍትሒ ጥራይ ክትልዎም ትኽእል ብኩሉ መንገዲ ክትዓፅዎም ተጀሚርካ ነታ ገመድ እንታይ ኢልዋ ምግበይ ነታ ገመድ ወይ ክንበትካ ኢና ወይ ክንሕነቐላ ኢና ኢሉ ስለዚ ድሕሪ ቀርቂርካና ወይ በቲኽካ ምኻድያ ወይ ሞት እያ ስለዚ ብክልቲኡ ሞት ተፈጢርካሉ ዝኾነ ፀላኢ ሓደገኛ እዩ ዝኸውን እዚ ድማ ጀነራል ምግበይ እውን ኣብ ዝሓለፈ ኣትሪሩ ተዛሪቦ ነይሩ እዚ ኣሰይ ዓበይቲ ኳዕ ተረኸብና በዚ ኣጋጣሚ እዚ ንብፃይ ወልደ ኣብርሃ ናይ ዞባና መማሓደርን ኣባል ማእኸላይ ኮሚቴ ህዝባዊ ወያነ ሓርነት ትግራይ እና ንመሳርሕትካ ናይ ዞባ መማሓደርቲ ንናይ ከተማን ናይ ገጠርን ወረዳ ናይ ከባቢ ታሕታይ ካብ ደር ላዕሊ የለን እሞ ኣዶ ቃልሲ ህዝቢ ትግራይ እዩ ሸራሮ ፈልጥ እየ እዩ ትማል እውን ሎሚ እውን ፅባሕ እውን ስለዚ ነዚ ሓቂ እዚ ዘረጋግፅ ስራሕ ኢኹም ክንቅፅል ንቃለስ ኣለና ናይዚ ቃልሲ እዚ ኣካል እዩ ትሕጅቡ ንገብሮ ዘለና በተለይ ሕዚ ከዓ ኣብ ወሳኒ ምዕራፍ ኣለና ወይ ተሓጂ ዘላ ገመድ በጢስና ከም ህዝቢ ክንቅፅል ኢና ወይ በታ ገመድ ተሓኒቕና ኣብ ዕሚኒ ክንነብር ኢና እዚ ከዓ ይመርፆን ኖ ኣይኸውንን ታ ገመድ በጢስና ንሪድ ንቅድሚት that's it this is the point ድሕሪ ብኩሉ ቀርቂርካዮም ነታ ገመድ በንጢሶማ
ንክኸዱ ጥራይ ከዓ ዕድል ትፈጥረሎም ዘለኻ that's it ስለዚ እቲ ኣሜሪካ ትገብሮ ዘላውን ወላ እኳ ነቲ ውግእ ጠጠው ከተብል ስለ ደለላ ብላብላ እንተበልካ መሊስካ ሕፅረታት ትፈጥረሎም ኣለኻ ብድሆታት ትፈጥረሎም ኣለኻ you know in 1990s ኣብ 88 ወላ ገለመለ ኩሉ እቲ ኣሜሪካ ትገብሮ ዝነበረት ጉዳይ ኤርትራ ናፃ ትኾነ ይትመስሎም ነይራ ህዝባዊ ግንባር ከምኡ ድማ ምስ ህወሓት ተሓጋጊዞም ድማ ንኣዲስ ኣበባ ሓራ ደውፅዎም ኣይመስሎም ነይሩ they were shocked እንታይ ገብሩ ክእሉ እዚኦም ኣይፈልጥዎም ነይሮም ናይ ሽዑ ደርጊ ግን ኣዝዩ ሓያል እዩ ነይሩ ምክንያቱ ብጀካ ህወሓት ከምዚ ናይ ሎሚ ብዓሰርት እዩ ነቲ መንግስቲ ከውድቕ ብረት ሒዙ ዝዋጋ ዘሎ በሽሓት ዝቁፀር ወታደር ኣይነበረ ኣብዚ እዋን እዚ ምክንያቱ ሓደ ኢትዮጵያ ምፅልኩም ነይረ ኣነ ሙሉ ሂወት ኢልዎ ኢቨን መንግስቲ ክፈርስ ከሎ ናይ ደርጊ መንግስቲ ክፈርስ ከሎ ተኽሱ ዝበሃል ኣይሰማዕኩን ኣዲስ ኣበባ ኢሉ ሓደ መዓልቲ መንግስቱ ሃይለማርያም ምስ ሓደ መጥራይ ተኽሱ ሰሚዐ ኢሉ ስለምንታይ እቲ ሃገር ሕጊ ነይርዋ ኢሉ ወላ ጨቋኒ መንግስቲ ይኹን እምበር ከምዚ ሃገር ከይንፈርስ ገለመለ ወይ ዕንወት ወይ ሰብ ከይቀትለካ ገላ ይትፈርሃሉኒ ኢኻ ነርካ ኢሉ እቶም ኢትዮጵያውያን እዮም ከምዚ ዝብሉ ንሕና ካሊእ ነይሩ ታሪክና ንዓና ዘጋጥመና ዝነበረ ካሊእ እዩ ሎሚ ንመውት ወላ ፅባሕ ኢኻ ትብል ነርካ ብፍላይ ኣነ ኣብ ኮረን ስለ ዝነበርኩ ነፍሲ ወከፍ ለይቲ ብፍላይ ካብ 89 ክሳብ 91 ዝነበረ ነፍሲ ወከፍ ለይቲ ገዛና ቃፂሎም መካሓድሩ ክእሉ እዮም ዝብል ፍርሂ ነይርና ሓደ ግዜ ምናልባት ንእሽተይ ዛንታ ክነግረኩም ነገረ መንገድኹም መዓልቲ ሰማዕታት እውን ስለ ዘለና ነዚ እናረኣኹም ካ ክትዛረብዎ ሓደ ግዜ ኣብ ከባቢ ገዛውትና ሓደ ናይ ሺሕ ሓለቃ ዲ ወላ ሻለቃ ዲ ወላ ልዕልዩ ኣይደኖ ሓፋሽ ውድባት ኣብ ጥቃ ገዛውትና ቀቲሎሞ ሃሪሞሞ ኣይቀተልዎን ሃሪሞሞ ሕጂ ሃሪሞሞ ምስ ከዱ መይ ብሰዓት 10 ይኸውን ናይ ምሸት 10 ኣብቲ እዋን እቲ ፍርቂ ለይቲ ሰብ ዝወፅእ የለን ሃሪሙ ይብል ኣብቲ ከባቢ ገዛውትና ማለት እዩ ይገዘባ እንዳዩ ይብል መን ወፂኡ ከጥሕኖ ንዑ ኣጥሕኖን ይብል መን ክወፅእ ካብ ገዛ መዓት ሰኽራማት ኢና ንረክብ ኩሉ ግዜ ደቂሶም ይሓድሩ ፅርግያ ንጎሆ ባዕሎም ወሲኦም እቶም ሮንዳ ናቶም መፂኦም ወስድዎ ይብል ታሪሚ ነይሩ ኣይሞተን ጎሰስ እናበለ ይዛረብ ነይሩ በኣምሓርኛ ድሓር ድሕሪ ክንደይ ምስ ነገሩና ኣነ ብዚ እንተመይተ ክጠፍ ኢኹም ይብል ነይሩ እዮም ኢሎም ኣነ ብዚኣ ዘለኹ እንተመይተ ክጠፍ ኢኹም ምክንያቱ ንስኹም ዝቀተልኩም ንክመስሎም ይቀጥፍኩም ገለ እናበለ ይዛረብ ነይሩ በኣምሓርኛ ኢሎም ሽዑ ተቢዖም ወፂኦም ኣሰቡት ምልእቲ ለይቲ ክስቶ ኢሎም ይፅውዑ ገለ ምስ ደርጊ ዝምድና ዘሎም ተመፅዎም ኣብ መወዳእታ ከይሞተ መፂኦም ወሲዶሞ ኣብ ሆስፒታል ምስ በፅሐ መይቱ ግን ዝሃረምዎ ተጋደልቲ ምዃኖም እምበር እቶም ገዛውቲ ከምዘይኮነ ነጊሩ እንተወሓደ ጥዑይ ሰብ ነይሩ ኣብዚ ዘለው እዮም ቀቲሎም እንተዝብሉ ብምሉእ ተገዛውቲ መቃፀልዎ ብምሉእ ተገዛውቲ መቃፀልዎ ነይሩ ኣብ ሓለቃይ ነይሩ ስለዚ እንታይ ንማለተ ብከምዚ ሂወት ዝሓለፍና ኣይረሳዕናዮ ንብሉና ፀኒዮም ኣይረሳዕናዮ ኣነ ብፍላይ ኣብ ኩልነተይ ዝፈልጦ እዚ ሰኺሮም ኣብቲ ጥቃ ገዛኻ ይወድቁ ትገብሮ ነገር የብልካ ምክንያቱ ዓስከር ነይሩ በቲ ጥቃ ገዛና ድሕሪ ሰዓት 6 ሞት ኮይና ኢኻ ዘይትወፅእ የለን ክሞ ፅልምት ክትብልን ሰብ ኣብ ገዝኡ ክሕባእን ሓንቲ እዚ ዓይነት ሂወት ዝነበረ እዩ ነዚና ንርኢ ነርና ንሕና ንሳቶም ግን ኣይፈልጥዎን እዮም ነይሮም እንታይ ንክብለኩም ሴኪሪቲ ናቶም ካሊእ ነይሩ ከምዚ ሎሚ ከይኮኑ ከሎ ማለት እዩ ናይ ሎሚ ዘሎ ብልፅግና ግን ብጠጠው ዝማሕመነ መንግስቲ ፈጢሩ ዘሎ እዮም ዝብሉ ዘለዉ ንሕና ከይኮናን ዝብልዎ ዘለዉ ባዕላቶም ኢትዮጵያውያን ክብልዎ ከለዉ ንእሽተይ ከስማዓኩም ሩህ አይመችህ ያንገሽግሽህ ህይወት አልፈህ አትመልከት የእግዚአብሔርን ቸርነት ተንገብግበህ ብትሞት ከላይም ከታችም ለነፍስ ይማር እንኳን ስምህ አይመች በዲሰችን ታርገ ህይወታችን እንዲመስከልክልክል አርገ ማለት ህይወታችን ለምን አጨርሰን መቃድ የመተን በሳራ ሁላችንም እንዲህ በቃ የለም በቃ መከራችን አልስተን መከራችን ከመጣበት ለምን አገለለ ዘማሩሩ እዮም በቃ ትመናብሩ ኣኽር ከፊዎም ገሊኦም ራገቡ ገሊኦም ንዓኻሲ ይብሉ ገሊኦም በስምዑ ሕጂ ኻዚ ኢትዮጵያና የኛ ኢትዮጵያ የኔ ኢትዮጵያ ልበላት ውስጥ አልገጥም ብለኛለች። ምክንያቱም የእሳቸው ኢትዮጵያ 4 ኪሎና አካባቢው ላይ ነው የሚያዩት። ታምራለች። አንዳንዴ ለጋር ድረስ ልትሰፋ ትችላለች፣ አንዳንዴ ፒያሳ ድረስ ልትሰፋ ትችላለች። ኢትዮጵያ ማለት ምን ብቻ ነች ወይ? እሳቸው የሚያስቧት ኢትዮጵያ ይህች ብቻ ናት ወይ? አይ ነው ጎርጎራ ይሉሃል፣ ወንጪ እንደዚህ ኮይሻ ይሉሃል። ይሄ ብቻ ነው ወይ ኢትዮጵያ? ብልጽግና ዝፈልጣ ኢትዮጵያ ኣብይ ኣሕመድ ዝፈልጣ ኢትዮጵያ ኣብ ኣዲስ ኣበባ እቶም ኮረድዮታት ተንሰሪሕዎን ዘሎ ሳያታ ኢትዮጵያ ንሱ ዝፈልጣ ኢሉ ንሕና ንፈልጣ ኢትዮጵያ ግን ዓባይ ኢትዮጵያ ስለዚ ኣብ ሓንቲ ገዛውቲ በለጭለጭ ገይሩ ብመኪና ፅብቕቲ ከይድ ከባቢው ኩሉ ሃብታም ይባድላ ዝዓፃፀዎ ጥራይ ዝረክብ ካብ ፌስቲቫል ናብ ፌስቲቫል ካብ ኤግዚቢሽን ካብ ዋዕላ ናብ ዋዕላ ዝኸይድ በለጭለጭ ዝተኸደኑ መግብን ሽሻይን ኩሉ ዝፀየቐ በለጭለጭ ኣብ ዝብል ጥራይ ወስድዎ ተወዲያ ኣላ ሻዕብያ እኮ ነዚ ሪኦም እዮም ፖተምኪን ፓርቲ ኢሎሞ
ቀደም ኣብ ግዜ ጥንቲ ዝተፈጸመ ዛንታ ፖተምኪን ነቲ ንጉስ ብኸመይ ይፃወትሉ ነይሮም እቶም ጀነራላት ናቱ ሓንቲ ከይገበሩ ኣብ ሓንቲ ቦታ ዝሰርሕዎ ንብረት ሎሚ ዓረዛ ክኸይድ እየ ምስ በለ መንገዲ ዓረዛ ይቕይርዎ ብምሉ በለጨ ከም ዝብልዋ ዓዲ ትብዕብል ኣላ ኢሉ ከይችዑ ንጋሽ ባርካ ክኸይድ ከሎ ድማ ቡ ይገብሩሉ ከምኣ እናገበሩ ሓንቲ ከይሰርሑ ንዓመታት ጠቢሮሞ እዩ ዝበሃል ስለዚ ፖተምኪን ፓርቲ ትበሃል እውን ካብኣያ መፅያቶም ሻዕብያ ዝሃብዎ ሊቃውንቲ ምዃኖም እውን ቡይኻ ትፈልጡ በቲ ፀርፊ ናቶም እውን ተራ ፀርፊ ይኮነን ንመለስ to the Tigray region. So I think what it does is is you see the president, in this case, President Trump, putting his weight behind, the prime minister again, at the same time that he's also doing things with respect to Egypt and Eritrea that are upsetting to the Ethiopians. So, it's a complicated agenda in the Horn of Africa, as it always is. You've talked. እንታይ ይብላ ኣሎ ኣብዚ ታሪክ ሞ ኣብ ኢትዮጵያ ጉዳይ ናቱ ኣብቲ ጉዳይ ናይ ኢትዮጵያ እቲ መንግስቲ ናይ ዶናልድ ትራምፕ ናቡ ምስ ፕራይም ሚኒስተር አብይ አሕመድ ጠጠው ዝበለ ይመስል የግዳስ ኣብቲ ዞባ ድማ ምስ መንግስቲ ኤርትራ ክሰርሕ ደልሎ ንግብፂ ድማ ንፈትወኩም ኢና ድሌታትኩም ክንገብረልኩም ኢና ይብሉ ኣለዉ ሓንቲ ነገር ትበርሃልካ ካብቲ ዘረባ ናቱ ዶናልድ ትራምፕ ብዘይ ገድስ ኣብቲ ሃገር እንታይ ዓይነት መንግስቲ ኣሎ ምስቲ መንግስቲ ኢና ንሰርሕ ኢሉ እዩ ብኣ መልክዕ እንተሪኻዮ ንፕራይም ሚኒስተር አብይ አሕመድ ምሕጋዞም ዘገርም ኣይኮነን ዲሞክራሲ ከነስፋሕፍሕ ሕግታት ከነታታቱ ገለመለ ስርዓት ክንቅይር መደብና ኣይኮን ንሕና ምስቲ ኣብቲ ሃገር ዘሎ መንግስቲ ኢና ንሰርሕ ኢሎም ነይሮም እዚ ማለት ድማ ኣብቲ ሃገር መንግስቲ ናይ ብልፅግና አብይ አሕመድን እዩ ዘሎ ምስኦም ክሰርሑ ዘሎ ኣብታ ኣብ ኢትዮጵያ ዘለዎም ረብሓ ንምውሓስ ምስ ማእከላይ መንግስቲ ኢና ንሰርሕ ኢሎም እዚ በዚ መልክዕ እዚ ለንቀነ እውን መን ኢኻ ትብሎ እቲ ማርኮ ሩቢዮ ነዚ ዝመስል ኣገዳሲ ሓበሬታ ውፅኡ ነይሩ ኣምፅልኩም ነይረ በዚ መልክዕ ክትሪኦ ከለኻ እቲ ተወሲዱ ዘሎ ስጉምቲ ዘገርም ኣይኮነን ቢካዝ in principle ምስ ማእከላይ መንግስቲ ናይቲ ሃገር ክሰርሕ እየ እንድሕር ኢልካ you just respect them there is nothing you can say ምክንያቱ ከም ኤርትራውያን ኩሉ ግዜ ንደልየስ እዩ ምስ ማእከላይ መንግስቲ ክሰርሑ ኢና ንደልዮ this is what he said You have to have a State Department that can deliver on a foreign policy that is rooted in the national interest of the United States. To defend the national interest of the United States requires us, number one, to make sure that every dollar we spend and every action we take has to have measurable outcomes that deliver for the American people. They have to either make our country safe. It is not charity. Foreign aid is not charity. It is designed to further the national interest. Do it, driven by our embassies and our regional bureaus. Because what those issues mean look very different in Guatemala than they may in Chad or in Kenya. ሕጅንታይ ዝብል ነይሩ እዚ ናይ ወፃኢ ሓገዛት ናትና ብምሉ ብመንገዲቶም ኤምባሲታት ናትና ኢና ክንሰርሖ ሓገዝ ክንብ ኢና ገለ ክንገብር ኢና ግን ነፍሲ ወከፍ ሃገር ኤምባሲን ዲፕሎማሲን ኣለና ኣብቲ ሃገር እቲ ኤምባሲ ርዩ ንሱ ዝብለና ቡ መንገዲ ኢና ክንከይድ ኣለና ይብል ነይሩ መይቢ ቡ መንገዲ ተኮይኑ እንታይ ኢለኩም ነይሩ ሓንተቦ ነዚ ውሳነ እዚ ንክገብር መን ሓጊዝወሎ ወይ መን ተባቢዕወሎ ኢለኩም ፀነ እቲ ኣምባሳደር ናይ ኢትዮጵያ ኣብ ናይ ኣሜሪካ ብኢትዮጵያ ዘሎ ዓርክናይ አብይ አሕመድ ምዃኑ ዝፍለጥ ስለዚ ንሱ ከዓ እንታይ ክብል ከም ዝኽእል ፍሉጥ እዩ ስለዚ ቡ መልክዕ እንተሪኻዮ ደን ትገይሮሞ ዘለዉ ዘገርም እውን ኣይኮነን ማለት እዩ ቡ መንገዲ ተኸይዶም በቲ መለክዕቲ ተሪኻዮ ደን they have done what they have to do ስለዚ ነቲ ማእከላይ መንግስቲዮም ክድግፉ እቲ ገይሮሞ ዘለዉ ደገፍ ግን ኣዝዩ ሽማውን ብዙሕ ለውጢ ከምፅእ ዘይክእል ምዃኑ እዩ ዝንገር ዘሎ እዚ በዚ መልክዕ እንተረኣኻዮ ድማ ፅቡቅ ኮይኑ ይስማዓኒ እቲ ኣሜሪካ ዝኽተልዎ ዘሎ ፖለቲካ ንዑ ዘንፀባርቕ እዩ እንድሕር ኢልና fine they can do whatever they want ካልአይቲ ኣርእስቲ ግን ኣላ ምስቲ ለንቀነ ንሰምዖ ዘለና ኣብዚ እውን ብዝሰፍሐ መልክዕ ክዛረቡላ ከለዉ ንሰምዓ ነገር ኣላ ጅምር ኣቢልዋ ፀንሐ of Egypt, and he seemed to be siding with Egypt very clearly. He said that he's aware of the problems that the dam has caused for Egypt and said that he would work to continue to find a solution to resolve some of the dam's effects on Egypt. Every word was framed around Cairo's grievances and not much mention of Ethiopia at all here. Our guest today knows this story very well, inside out, you could say, and that's Cameron Hudson. He spent years on the Horn of Africa file at the CIA, the National Security Council, and at the State Department. So just እንታይ ዝብሎ ዘሎ ኣብቲ ንሕና ተዛረብናዮ ብጉዳይ ዶናልድ ትራምፕን ግብፅን ተራኸብዎ ጉዳይ ዝዛረብ ዘሎ ዶናልድ ትራምፕ ምስ ግብፂ ኣብ ዝተራኸበሉ ጉዳይ ኩሉ ግብፂ ዝብልዎ ናይ ግብፂ ስክፍታታት ናይ ግብፂ ፀገም ናይ ግብፂ ቃንዛታት ጥራይ ተዛሪቦ እዚ ድማ ሽምግልና ክኸውን ኣይክእልን እዩ ዳርጋ ፀቅ ናይ ግብፂ ኮይኑ ዘሎ ኢትዮጵያ እንታይ ክትገብር ትኽእል ኣብዚ ጉዳይ እዚ እንታይ ፀገም ከጋጥማ ይኽእል ኢሉ እዩ ዝሓቶ ዘሎ ነቲ ናይ ስቴት ዲፓርትመንት ተመክሮ ዘለዎ ሰብ ማለት እዩ እዚ ጉዳይ እዚ ድማ መዛረብ ኣርእስቲ ኮይኑ ኣሎ ቅድሚ ናይቲ ኣናሊሲስ ናቱ ምስማዕና ቢቢሲ ብዛዕባ እዚ ዝገበርዎ ንእሽተይ ከስማዓኩም
ፕሬዚደንት አሜሪካ ዶናልድ ትራምፕ ጉዳይ ግድብ ህዳሴ ቀዳምነት ከምዝህቦ አፍሊጡ ዶናልድ ትራምፕ ግብጽ ምስ ኢትዮጵያ ጉዳይ ዓብይ ግድብ ህዳሴ ኢትዮጵያ ዘጋጥማ ምስሕሓብ ቀዳምነት ሂቡ ከም ዝርዮ ፍትሓዊ ዝኾነ ፍታሕ ክውሃብ ከም ዝደልን ተዛሪቡ ላያን ጽጋብ ተወሰኸ ኣለዋ ዶናልድ ትራምፕ ኣብቲ ብረውዕ ኣብ ፈረንሳይ ኣብ ዝተኻየደ ዋዕላ ጉጅለ ሸውዓተ ምስ ፕሬዚደንት ግብፂ ዓብደልፈታሕ አልሲሲ ድሕሪ ምርኻብ እዩ ነዚ ርእቶ ሂቡ መራሕቲ ግብፅን ኬንያን ኣብቲ ንኣሜሪካ ፈረንሳይ ዓባይ ብሪጣንያ ጀርመን ጃፓን ጣልያንን ካናዳን ከምኡ እውን ሕብረት ኣውሮጳ ዝሓቆፈ ጉጅለ ምዕቡላት ሃገራት ጉጅለ ሸውዓተ ተሳቲፈን ትራምፕ ንጋዜጠኛታት ኣብ ዝሃቦ መግለፂ ዓብይ ግድብ ህዳሴ ኢትዮጵያ ንግብፂ ፀገም ከም ዘስዕበላ ገሊጹ ኣብ ኢትዮጵያ ግድብ ተሃኒጹ ኣሎ እዚ ድማ ንግብፂ ብዙሕ ፀገማት የስዕበላ እዩ ዘሎ ነዚ ግንዘቦ እየ ኢትዮጵያ ኣብ ሩባ ኣባይ ህንፀት ካብ ትጅምር ኣትሒዛ ምስ ሱዳንን ግብፅን ኣብ ዘይምርድዳእ ተሸሚማ ኣላ ግብፂ ኢትዮጵያን ሱዳንን ኣብ ጉዳይ ሩባ ኣባይ ኣብ ስምምዕ ንምብፃሕ ን14 ዓመታት ክዘራረባ እኳ እንተፀንሓ ንሰለስቲአን ሃገራት ዝዕግብ ኩለ መዳያዊ ስምምዕ ግና ኣይተበፅሐን ኢትዮጵያ ኣብ መወዳእታ ዓመት 2017 ዓመተ ምህረት ህንፀት እቲ ግድብ ብምዝዛም ዘመረቐቶ ኮይና ልዕሊ 5000 ሜጋዋት ሓይሊ ኤሌክትሪክ ከም ዘመንጩ ይግመት ትራምፕ ኣብ ዝተፈላለየ ኣጋጣሚታት ምስ ኢትዮጵያ ኣብ ግድብ ህዳሴ ዘለዋ መርገፂ ዝፃረር መርገፂ ክገልፅን ንግብፂ ዝድግፍ ርእቶታት ክህበን ተሰሚዑ እዩ ፕሬዚደንት አልሲስን ዶናልድ ትራምፕን ኣብ ፈረንሳይ ኣብ ዝገበርዎ ርክብ ካብ ዝተዘራረብሎም ጉዳያት ሓደ ዓብይ ግድብ ህዳሴ እዩ ፕሬዚደንት ግብፂ ኣገዳስነት ጉዳይ ሩባ ኣባይ ንሃገሩ ኣስሚሩሉ ትራምፕ እዚ ሕጂ ንኢትዮጵያውያን ዓብ መርዲኡ ኮይንዎም ዘሎ ሻቅሎት ድማ ይትሎም ኣሎ because this is going to be very difficult for them the State Department. So just straight to the point, Cameron, I mean, it was quite striking to see Trump next to Sisi yesterday making those comments. Not surprising, but how alarmed do you think Ethiopia should be by what President Trump said yesterday? እዚ ድራናዮ ፕሬዚደንት ናይ ኣሜሪካ ኣብ ጎኒ መራሒ ናይ ግብፂ ኮይኑ ዝገበሮ ዘረባ ዘገርም እኳ እንትኾነ ኢትዮጵያስ እንታይ ዓይነት አላርም እንታይ ዓይነት ሓደጋ ይመጻ ከም ዘሎ ክስምዓ ይኽእል ኢትዮጵያውያን እንታይ ይስምዖም ይህሉ ኸውን ይብሎ ኣሎ ከመይ ዓይነት ሓደጋ ይመጾም ከም ዘሎ ይስምዖም ይህሉ ኸውን ይብሎ ኣሎ Well, I think that Ethiopia should not be surprised by what they heard yesterday. And I think if you talk to Ethiopians, around the prime minister, they will acknowledge that from the very beginning, 10 years ago, during Trump's first term, that they felt that there was a strong bias against Ethiopia in favor of Cairo. I think that's largely because President Trump got involved in this subject and interested in this subject because of the Egyptians going to him first and presenting, their side of the case. Obviously, if you listen to the other remarks that President Trump made yesterday, he claims to have a very close relationship. I think he called it a love affair with President Sisi. እዚ ማለት እንታይ ዝብል ዘሎ ኢትዮጵያውያን ወላ እኳ ዘገርም ነገር ተደይኮነ እዚ ግን ካብ መጀመሪኡ መርዲኡ ንዓታቶም ነይሩ ኢሉ ዶናልድ ትራምፕ ምስ ግብፂ ዘለዎ ርክብ ካብ መጀመሪኡ ጥቡቅ ዝኾነ ዝምድና ውልቃዊ ዝምድና ድማ ምስ ፕሬዚደንት ናይ ዕርክነትን ሕውነትን ወላ እውን ናይ ፍቅሪ እውን ከም ዘለዎም ዝመገሮ እዚ ኢትዮጵያውያን ኣዝዩ ከሰንብት ዝኽእል እዩ ኢትዮጵያ ድማ ኣብዚ ጉዳይ እዚ ብዙሕ ክገብርዎ ዝኽእሉ የለን ክፍትኑ ክእሉ እዮም ግን ኣብዚ ጉዳይ እዚ ብዙሕ ነገር ኣብ ኢዶም ከም ዘየለ እዩ ዝነግር ዘሎ ስለዚ ኣብይ ኣሕመድ ምስቲ ናይ ዲፕሎማሲ ውድቀት ኣጋጢምዎ ዘሎ ማለት መራሕቲ ይረክብ ግን ስትራቴጂ የብሉን እዩ ዝበሃል ኢትዮጵያውያን ዝብሎ ብዙሕ ግዜ ምፅልኩም ጠቕላላ ዲፕሎማሲያዊ ስትራቴጂ ናቱ ዝተሰብረ ምዃኑ እቶም ዝረኽቦም መራሕቲ ተኣኪቦም እንታይ ለውጥ ከምፅኡሉ እንታይ ካብኦም ክረክብ ዝደሊ ዘሎ ርዱእ ኣይኮነን እዮም ዝብሉ ዘሎ ብግምጣሉ ግብፂ ቨሪ ኮምፕሬሄንሲቭ ከምኡ ድማ ብስትራቴጂ ዝተሰነየ ዝደማመር ሓይሊ ንዓታቶም ኣብ ልዕሊ ኢትዮጵያ ሓደጋ ንኸውርዱ ክሕግዞም ዝኽእል ብዓለም ደረጃ ንኤውሮጳ ብካልእ ረብሓ መሓዝ ንራሻ ብካልእ ረብሓ ንምሓዝ ንቻይናን ራሻን ሕጂ እንታይ እዮም ዝገብሮ ፍሉይ ደገፍ ናይ ኢትዮጵያ ክገብሩ ከም ዘይክእሉ ምክንያቱ ራሻ ምስ ዶናልድ ትራምፕ ሰራሓላ እንታይ ኢልኩም ብዝለዓለ ደረጃ ምስ ግብፂ እያ ቻይና ምስ ኢትዮጵያ ሰራሓላ እንተልካ ብዝለዓለ ደረጃ ምስ ግብፂ እያ ትሰርሕ ስዊስ ካናል ስለ ዘሎ ነዘን ክልቲአን ፍሉይ ናይ ኢትዮጵያ ደገፍ ንኸይገብራ ብምሓዝ ነቶም ቀንዲ ፀቕጢ ክገብሩ ዝኽእሉ ንዓቢ ዝድግሙ ዘለዎ ግን ግብፂ ኤውሮጳ ሕብረት በሎ ኣሜሪካ በሎ ነዚኣቶም ድማ ፅቡቅ ጌርካ ብፍላይ ድማ ዙም ጌርካ ንዶናልድ ትራምፕ ፅቡቅ ጌርካ ሒዝካ ኣብ ካልእ ደረጃታት ዝደልዮ ብምሕጋዝ ኣብ ሊብያ ብዙሕ ስራሕ ይሰርሑ ኣለዉ ነዳዲ ናይ ሊብያ ንምውሳድ ግብፂ ድማ ከማሸም ጋልት ኣካልን ጎረቤትን ኮይና ተሓባበሮም ኣለው ስረቁ ትብሎም የላን ግን ነቲ ጉዳይ ናይ ሊብያ ኣብ መፍታሕ እቲ መሳድ ፕሎስ ተሪኽሞ መዓልታዊ ብዛዕባ ሊብያ ይፖስት ዝገብር ኣቡ ግብፂ ተሓባበር እያ ጎረቤት ስለ ዝኾነት ጉዳይ ናይ ሱዳን ካልኣይ ዓብይ ኣጀንዳ ናቶም እዩ ግብፂ ድማ ኣዝያ ኣገዳሲት ፓርትነር እያ ጉዳይ ናይ ቀዛ ኣለኩም ብንኤው ናይ እስራኤል
እሱ ድማ ግብፂ ኣገዳሲት ፓርትነር እያ ጉዳይ ናይ ቀይሕ ባሕሪ ስዊስ ካናል ዝበሃል ዘሎ ኣገዳሲት እያ ጉዳይ ናይ ኢራን እውን ኣገዳሲት እያ ግብፂ ስለዚ ምስ ኣሜሪካ ብብዙሕ ኣጀንዳታት ስለ ትራኸብ ንሳቶም ድማ ኩሉ ግዜ ንሕጂ ንገብረልኩም ኣለና ከምዚ ንገብረልኩም ኣለና ንሕና ግን ናይ ጎረሮና ፀገም ኣለና ናይ ማይ ፀገም ኣለና ተሓባበሩና ክብሉ ከለዉ ክሰርሓሎም ይኽእል እዩ ዳትስ ዋይ ድማ ኢትዮጵያውያን ኣብዚ ጉዳይ እዚ they are going to be the losers እዮም ዝበሃሉ ዘሎ is nothing they can do ነዚ ኩነታት እዚ ክቕይረሎም ዝኽእል ነገር የለን ይብሉ ስለዚ ኩሉ እዚ ኣተሓሒዝካ ክትሪኦ ከለኻ እዚ ንሪኦ ንሰምዖን ዘለና ጉዳይ ብዙሕ ተራ ክህልዎ ዝኽእል እዩ ኣብ መወዳእታ ድማ ግብፂ ንኣጀንዳኦም እዮም ክገብሩ ነፍሲ ወከፍ ንናቱ ረብሓ ስለ ዝኸይድ ኣብ ትሕቶ ድማ ኤርትራ ኣብዚ ጉዳይ እዚ ኣጀንዳ ናታ ምስ ግብፂ እቲ ዝለዓለ ደረጃ ዝምድና ስለ ትገብር ዘላ ግብፂ ኣብ ናይ ኣሜሪካ ቦታ ዝለዓለ ፀብለልትነት ክህልዋ ከሎ ናይ ኤርትራ ረብሓ እዩ ዋይ ግብፂ ቀይሕ ባሕሪ እውን ንዓታቶም ኣዝዩ ዘገድስ ስለ ዝኾነ ናብ ንቐፅል እዚ ዝምድና እዚ ዓንተ ዝረኸኹ The same Eritrea that was sanctioned, isolated, and accused of some of the worst human rights abuses in the region. So what changed? Did the regime reform overnight? Did democracy suddenly bloom in Asmara? No. What changed is power. Buried under Eritrea's deserts are billions worth of critical minerals, the same resources fueling electric vehicles, weapons systems, and the global tech race. And sitting above them, 750 miles of coastline on one of the most dangerous and valuable shipping lanes on Earth, the Red Sea. Now, with global trade under threat and China already deep inside Eritrea's mining sector, the United States is making a move, a big one. And if this... Sometimes ዝብሉ ዘለዉ ብሓፈሻ ኣሜሪካ ወይ እውን ዶናልድ ትራምፕ ናብ ኤርትራ ገፁ ዘጓዮ ዘሎ እንታይ እዩ ብምባል ብዙሕ ኣናሊሲስ ይግበር ኣሎ እሱ ድማ ክልተ ነገራት ጎሊሐን ይረኣያ እቲ ሓደ ገማግም ባሕርና ኣዝዩ ነዊሕ ዝኾነ ገማግም ባሕርና ኣብቲ ናይ ዎል ስትሪት ጆርናል ይኹን ኣብ ኩሉ ዝጥቀስ ገማግም ባሕርና ኖርማል ገማግም ባሕሪ ዘይኮነ ኸ ኣዝዩ ክሪቲካል ኣገዳስነት ዘለዎ ቀይሕ ባሕሪ ዝሰፍሐ ገማግም ባሕሪ ስለ ዘለና እዚ ድማ ስትራቴጂካዊ ኣገዳስነት ናቱ ልዕሊ ማንም እዩ ግብፂ ኢራን ከመይ ጌራ ስኩዝ ትገብሮም ኣላ ይርዩ ስለ ዘለዉ ናይ ኢራን ቀንዲ ሓይሊ ድማ ፊት ናትና ስለ ዘሎ ሑቲ ንቀይሕ ባሕሪ ድማ ድሌቱ ክገብሮ ስለ ዝኽእል ንሕጂ ጥራይ ዘይኮነ ንሓዋሪ እውን እንተኾነ ኢራን ተዓዊታ ስለ ትወፅእ ዘላ ሑቲ ኣዝዩ ሓያል ክኸውን ስለ ዝኽእል ብሓደ ሸነኽ ዘሎ ተወሲዱሎ እቲ ካልኣይ ሸነኽ ከዳ እንታይ ንገብር ንዝብል ናይ ኤርትራ ክትሕዝ ኣለካ እቲ ካልኣይ ድማ ኤርትራ ብዙሕ ፀጋታት ክህልዋ ከም ዝኽእል ይግምቱ እዚ ክሪቲካል ሚነራልስ ዝበሃሉ ኣብ ኤርትራ ዘሎ ንሱ ኣመና ከም ዘገድሶም ቻይና ድማ ምስ ኤርትራ ትገብሮ ዘላ ዕንቆ ዘለዎ ሽርክነት ናይ ዕደና ብዓይኒ ስጋት ይርይዎ ኣለዉ ምክንያቱ ንኣፍሪካ ቀንዲ ኣገዳሲት ኮንቲነንት ገይሮም ወሲዶም ኣለዉ ስለዚ ኤርትራ ማዕድናት ዘለዋ ስትራቴጂካዊ ኣቀማምጣ ዘለዋ ብዙሕ ረብሓ ዘለዋ ሃገር ስለ ዝኾነት ኣብ ቀርኒ ኣፍሪካ ድማ ዝደለኻ ክትገብር ተኮይንካ ኤርትራ ስለ ዘይተፍቅደሎም እምበር ከም ኤርትራ ዳበዮም ክረኽቡ ኣሚን ኤርትራ እንድሕር ሒዝካ ንቀርኒ ኣፍሪካ ድሌትካ ኢኻ ትገብሮ ንቀርኒ ኣፍሪካ ጥራይ ካይኮነን ዝሕግዘካ ኣብ ኤርትራ ቤዝ ጌርካ ንቀርኒ ኣፍሪካ ከም ድሌትካ እናተቆፃፀርካ ንሱዳን ዶብ ኣለካ ንኢትዮጵያ ዶብ ኣለካ ኣሚን ጅቡቲሲ ምስ ኤርትራን ኢትዮጵያን ጥራይ ከዳውበካ ዝኽእል ጅቡቲ ኣገዳሲ እዩ ግን ናይ ኤርትራ ክትበካ ትኽእል ፀጋታት ኣዝዩ ብዙሕ እዩ ምስ ስዑዲ ዓረብ ድሌትካ ክትገብር ትኽእል ቀይሕ ባሕሪ ንክትቆፃፀር ብዙሕ ክትገብር ትኽእል ስለዚ ኤርትራ እትፈጥሮ ኣድቫንቴጅስ ብዙሕ ስለ ዝኾነ ኣሜሪካ ኢትዮጵያ ክትቦም ትኽእልን ኤርትራ ክትቦም ትኽእልን ከወዳድርዎ ስለዘይከኣሉ ድሓር ድማ ኣብ ኢትዮጵያ ካብቲ ዘለዎም ንላዕሊ ክረኽብዎ ዝኽእሉ ነገር የለን ኢትዮጵያ ዝተበልዐ ግራት ይንዖም ኢትዮጵያ ቀደም እቲ ዝውሰድ ተወሲዱ እዩ there is nothing special ንኣሜሪካ ብፍሉይ ክረኽብዎ ዝኽእሉ ኣብ ኢትዮጵያ ዘለዎም ጥራይን ክዕቀቡ ዘለዎም ኤርትራ ግን ዘይተተንከፈ ድንግል ሃገር እዩ ስለዚ እቲ ፀጋታት እቲ ይኹን ንቻይና ቀዲማቶም ኣትያ ስለላ ንዑ ከውፅኡ ክኽእሉ ኣለዎም ምክንያቱ እቲ ንኣትዎ ዘለና ውድድር መመሊሱ እናበርትዐ ክኸይድ ስለ ዝኽእል ኣብ መወዳእታ ድማ ንኤርትራ ዘይመሓዝ ዓብ ዋጋ ከኽፍሎም ከም ዝኽእል ስለ ዝገመቱ they just want ኩሉ መንገዶምን ኣካይዶምን ገዲፎም ኤርትራ ክሰርሑ እዮም ሸበትበት ድብሉ ዘለዉ እዩ ዝበሃል ዘሎ እዚ ድማ ንዓና ሓደ ዓብ ፀጋ ክፈጥረልና ዝኽእል ኩነታት እዩ ቢካዝ at the end of the day ኤርትራ ድሕሪ ነዊሕ ዓመታት በፂሖሞ ዘሎ መደምደምታ እንተሎ ሓደ ነገር እዩ ኣሜሪካ ምሳ ክሰርሕ ተዘይክልካ ብዙሕ ሓደጋ እያ ተውድቐልካ ካብ ብዙሕ መንገድታት ድማ ትኸላልፈካ ኩሉ ኤርትራዊ ተረዲይዎ ዘሎና ሓቂ እዚ እዩ ኣሜሪካ ፍሉይ ሓገዝ ክትገብረሉ ናይ ኣሜሪካ ፍሉይ ረድኤት ክረክብ ናይ ኣሜሪካ ወታደራዊ ኣፅዋራት ክረክብ ወይ ረድኤት ክረክብ ዝሓስብ ኤርትራዊ ኣይሰኣን እዩ ግን ዝበፅሐኩም ይኮነን ሓንቲ ነገር ግን ንፅርቲ እያ ምስ ኣሜሪካ ምስራሕ ግዴታ እዩ ተዘየለ ኣብ ኩሉ ዝኸድካዮ ከምዘይሰልጠካ እዮም ዝገብሩ ንዓኻ ከምዘይቀንዓካን ከምዘይሰልጠካን ኩሉ ሂወትካ ከም ዝኸብድ ይገብርዎ
ዝሓለፈ 20 ዓመታት ተመሊስካ እንተሪእኻዮ ኤርትራ መኪታ ኢና ንብል መኪታ ጥራይ ኢና ንብል መኸተ ማለት ከዓ ምዕባለ ማለት ኣይኮነን መኸተ ማለት ንኽትነብር ትገብሮ ግዴታታት እዩ እዚ 20 ዓመት ኣሜሪካ ከም ትገብረና ኤርትራ ከመይ መሃለወት ሎሚ 98 ዝነበረቶ ኩነታት ዘክርዎ እቶም ዘርከብኩምሉ ማለት እዩ ካብ 98 ክሳብ ሕጂ ኣበይ መሃለና ካብ 91 ክሳብ 98 ዝኸድናዮ መንገዲ እቲ ሓደ ካብ 98 ክሳብ 2002 እንዳሃን ትግለ ካብ 2006 ዘጋጠመና ኩነታት ካብ 2002 ኣቢሉ ጀሚሩ ዘጋጠመና ኩነታት ተሪኻዮ እሱ እንተዘይጋጥም ኤርትራ ማይ ኣበይ መሃለወት ስለዚ እቲ ቀደም ዝነበርናዮ ኩነታት ክምለስ እቲ ህዝቢ ፃዕራሚ እዩ ተበላሓት እዩ መሬትና ፀጋታት ኣለዎ ባሕሪ ኣለና ኩሉ ኣለና ጅገለገለ ሰብ ኣሎ ለንቀነስታይ ኢሎም ይፅሕፉለይ ነይሮም ዓሰብሲ ንግብፂ ሂብካያ ምስ ግብፂ ሰሪሕካ መን እዩ ክጥቀም ኣሎ like you think like ኩሉ ጥቕምስ ካብ ኢትዮጵያ ጥራይ ክመፅእ ዝኽእል there are many things መጀመርያ ካብ ኢትዮጵያ ክትረኽቦ ትኽእል ነገራት ጥንቃቐ ክትገብረሉ ክትክእል ኣለካ ኢና ኢልና ምስ ኢትዮጵያ ክንሰርሕ ኣይንደልና ይበልና ጥንቃቐ ክትግበረሉ ኣለዎ ኢና ኢልና ንሳቶም ዝደልይዎ ዘሎ ናፍቆት ናይ ባሕሪ ኣለና ክብሉ ከለዉ ናይ ስራሕ ናፍቆት ኣይኮነን ዘለዎ ጥያቄ የታሪክ ናፍቆት አይደለም አዎ ታሪክን መካድ አይቻልም ከአዶሊስ እስከ ዘይላ የኢትዮጵያ ታሪክ ከቀይ ባህር ማዕበል ጋር የተቆራኘ ነበር ነገር ግን ዛሬ የምንነጋገረው ስለ ትናንት ቁጭት አይደለም ስለ ነገው ትውልድ እጣ ፈንታ እንጂ ኢትዮጵያ በ1983 ዓ.ም በቀይ ባህር ላይ የነበራትን ቀጥተኛ ይዞታ ካጣች በኋላ የውጭ ንግዷ ሙሉ በሙሉ በሌሎች ሀገራት ወደብ ተጽዕኖ ስር ወድቋል ዛሬ ላይ ዓለም አቀፍ የንግድ መርከቦች በቀይ ባህር ሞገድ ላይ ሲቀስፉ ከአፍሪካ በህዝብ ቁጥሯ ሁለተኛ የሆነች ኢትዮጵያ ግን ከዳር ቆማ ተመልካች እንድትሆን ተፈርዶባታል ታይም ዝብሉ ዘሎ ናይ ባሕሪ ናይ ኣፍደገ ባሕሪ ሕቶናት ናሲ ናፍቆት ናይ ባሕሪ ስለ ዘለና ዘይኮነሲ ግዴታ ወሪድና ስለ ዘሎ ናይ ግድን ክንገብሮ ዘለና ኢና ዝብል ዘረባ ብሃገራዊ ቴሌቭዥን ንሰምዖ ኣለና ብሃገራዊ ቴሌቭዥን ፕሮፓጋንዳ ክትብሎ ትኽእሉ ኢኹም ኣብ ሚኒስትሪ ጉዳያት ወፃኢ ናቶም እውን ተመሳሳሊ ኣብ ካልእ ከይዱ ብዛዕባ ኣብ ዓዲ እንግሊዝ ዘሎ ሓደ ናይ ቲንክ ታንክ ኣቦ ከይዱ ኣገዳሲ መፅናዕታዊ ፅሑፍ ኢሉ ዘቕርቦ ነይሩ ኣቦ እውን ተሪኻ ብጉዳይ ናይ ኤርትራ ክዛረብ ከሎ ተመሳሳሊ ሕቶ ናይ ኣፍደገ ባሕሪ ኣዝዩ ኣገዳሲ ምዃኑ ናኣታቶም ኣብቲ ካልእ ጉዳያት ይዛረቡ እዮም ግን ጉዳይ ናይ ባሕሪ ክዛረብ ከሎ ኣክሰስ ቱ ደ ሲ ኢዝ ስትራክቸራል ዴቨሎፕመንት ኢሹ ንዓና ንምዕባለና ቀዳማይ ዓንቃፅ ነገር እንተሎ ኣፍደገ ባሕሪ ስለ ዘይብልና እዩ ስለዚ pursued through dialogue mutual benefit and regional stability በቲ ሰላማዊ መንገዲ ኢና እንደልዮ ዘለና እዮም ዝብሉ reject framing as confrontation emphasizes shared prosperity over zero-sum competition ስለዚ ነቲ ጉዳይ ናይ ባሕሪ ብሰላምን ብዝርርብን ብሓበራዊ ረብሓን እንደልዮ መብዛሕትኦም ነዚ ናይ ኣፍደገ ባሕሪ ሕልምናትና ንውግእ ከም እንደለና ዝገብርዎ ድማ ጌጋ ይብሉ ኣብላ እዮም ክብሉ ዝደልዩ ኣብቲ ድሕሪት ተኻሊ ብዙሕ እንዲ ዝዛረብ ንኤርትራ ዝምልከት ዝበሎ ምስ ኤርትራ ሰላማዊ ምትእስሳር ክንገብር ኢልና ተበጊስና ነርና ንሱ ኣይሰርሐን ነቲ ፅቡቅ ተበግሶ ተወሲዱ ዝነበረ ኣይሰለጠን ኣብዚ ሕጂ ግን ኤርትራ ምስቶም ንዓና ኣብ ውሽጥና ዘለዉ ዝተፈላለዩ ዕጡቃት ሓይልታት ስለ ትሰርሕ ዘላ ስክፍታ ኣለና ኣብኡ በዚ መንገዲ ድማ ክቕፅል ኣይንደልዮን ኢና ዝመስል መጠንቀቕታ ዘለዎ ዝመስል ዘረባ ገዲፉሎ ማለት እዩ ስለዚ ኣብዚ ትሪእዎ ዘለኹም ትዛረብዎ ዘሎ ጉዳይ ናይ ባሕሪ ተራ ዘረባ ተራ ነገር ኣይኮነን እቲ ጉዳይ ናብ ካልእ ከብልዎ ከም ዝኽእሉን ባሕሪ ካብ ቀደም ከም ዝነበሮምን መራኽብ ካብ ኤኣይ ዝተሰርሐ 10 ግዜ የምፁ ኣብዚ ለንቀነ ድማ ናምዚ ምስ ፕሬዚደንት ኢሳያስ ክዘራረቡ ከለዉ ዝነበረ ኩነታት እናመለሱ የርእዩ ኣለዉ ሓንቲ ብዚያ ዘርእይዋ ኤርትራ ምስ ግብፂ ብፍላይ ናብ ዓሰብ እዩ ተተኩሮም ኤርትራ ምስ ግብፂ ጌራቶ ዘላ ዝምድና ድማ ብጣዕሚ ይስምዖም ከም ዘሎ እዮም ዝነግሩ and well my dear friends dear neighbors ኤርትራ ኸይዳ እያ ካልእ ተለኩም ካልእኩም ድለዩ ህውተታናትኩም ኤርትራውያን ሸውሃት የብሎምን ኤርትራ ኣፍደጊኦም ልቦም ከፊቶም ገዝኦም ከፊቶም ዌልካም ኢሎምኩም ንዓሰብ ክትሰርሑ ከተማዕብሉ ክትነግዱ ኣብ ተፈላለየ መድረኽ ዕድል ፈጢሮምልኩም ንስኻትኩም ግን ሓሳባትኩም ካልእ ስለ ዝኾነ ኣይደለኹሞን ነቲ ንስኻትኩም ዝኣበኹሞ ድራር ሎሚ ካልኦት ምሳና ንልኡላውነትና ዘኽብሩ ንናፅነትና ዘኽብሩ ንታሪክና ዘኽብሩ ምሳና ኮይኖም ክሰርሑ ምስ ረኸብና ተእውይሉ ምክንያት ክህልወኩም የብሉን ስለዚ እስናት ፕሮብለም ደዩ ኣብ ካልእ ፀገማት ኣጋጢሙኩም ምን ምባል እዚያ ክሪአኩም ደለ ንግብፂ ከይዱ ፕሬዚደንት ኢሳያስ ዝገብሮ ዘሎ ንዓታቶም ከም ሓደ መርዘምን ሕማም ርእሱን ኮይኑ እዩ ዝስምዖም ዘሎ ካባና ግን እዚ ጉዳይኩም እዩ ንዓና ዝምልከት ጉዳይ ከም ዘይኮነ ኢና ነጊርና ክንሓልፎም ንፈትም ምክንያቱ ኤርትራ
ድሌታታ ንኸተስምር ንዓ ዝኸውን ንረብሓታታ ኣቐዲማ ክትከይድ it's just ሕቶ ናይቲ ኤርትራሲ ንሃገራዊ ረብሓ ክትከይድ ከም ዘለዋ ዘረባ ዝበሃል የለን ምስ ቻይና ዲና ክንሰርሕ ምስ ኣሜሪካ ዲና ክንሰርሕ ምስ ህንዲ ዲና ክንሰርሕ ምስ ስዑድያ ዲና ክንሰርሕ ምስ ግብፂ ዲና ክንሰርሕ that is our choice purely ናትና ምርጫ እዩ ዝያዳ ግን ኤርትራ ከርባሓና ንኽእል ንብሎ ምሳና ሓቢሮም ክሰርሑ ዝኽእሉ ሃገራት ምዝህሉ ጥራይ ልውላውነትና ኣኽቢሮም ነቲ ንሕና ንደልዮ ጠለባት ኦፍኮርስ ኩሉ ንሕና ንደልዮ ጥራይ ዘይኮነስ እንካን ሃባንካ ስለ ዝኾነ ብናይ ቢዝነስ ዕዳጋ ምሳና ክሰርሕ ዝኽእል ሓይሊ እንተሎ we are okay to do that ተዘየለ ከምቲ ንሶም ዝደልይዎ ኩሉ ግዜ ኣፈራሪካ ዝግበር ድማ ክኸውን ኣይክእልኒ እዚ ከም ትሪኦ ዘለዎም ንጉዳይ ናይ ኤርትራ ኣመናዮም ኣናላይዝ ዝገብርዎ ዘለዉ that's why ድማ ኣሜሪካ ኣብዚ ጉዳይ እዚ ክትኣቱ ሸበትበት ትብል ዘላ ልዕሊ ኩሉ ድማ እቲ ናይ ሑቲ ጉዳይ እውን ዓብ ፀቕጢ ፈጢሩሎም ስለ ዘሎ እዮም ዝብሉ ዘለዉ and these are all ቶም ክሪቴርያ ኣብ ከባቢና ብዙሕ ነገር ዝፍፀም ዘሎ ከምዚ ኢሉ እናሃለወ ሓንቲ ናይ ሱዳን ጥራይ ክበኩሞ ክምለስ የሽዑና ኣብ ሱዳን ለንቀነ ሓደ ዓብይ ስክፍታ ኣሎ Offensive against Al Ubaid in Sudan risks commission of serious international crimes and deepens the catastrophic impact on an already beleaguered civilian population. We have seen this playbook before, and we cannot allow the repeat of the preventable atrocities we documented in Al-Fashar and Samsam IDP camp in Rostafur last year. Civilians are at grave risk in the absence of action to halt an imminent offensive and further military دعم سريع أبزي العبيد بهالكتمات متأنا سفح متكعة خجبر تداليو كم زلوا يزنقر زلوا سراي السودان من تداليلو قد دايز خوان جنز بسلا زخانة United Nations Human Rights مالتي أبر تعيم حتى له بس قد دايزي كد محجي نتك بوتات كوكو عصر وخلو أبتي الجنين بهالون كوكو عصر وخلو الفاشر كوكو عصر وخلو انت هاجرهم دعم سريع انت عينت هلكيت فتسيمم كومن خفتسميهم زدالو زلو ስለዚህ ከም ገለ ኢሉ እንተሰሊጦም ተታዊጦም ማዓት ህዝቢ ክቕተል እጅ ድማ ቅድሚ ዝተወሰነ ግዜ እምነታ ቦታት ሓራውፂኦም ማነሮም እጅኻ ናብኡ ክትምለስ እያ ማለት እዩ ትሕዝን ክፋል ናይቲ ሱዳን ማለት እዩ እዚ ከምዚ ኢሉ እናሃለዎ ከሎ ባይቶ ናይ ኣሜሪካ ንኢራን ንታ ኢማራት ንክእግድ ሓደ ሓሳብ ኣቕሪቡ ነይሩ ኣይሰለጠን ሪጀክት ገይርዎ እንዳ ያ ኣሚን ni Imarat Donald Trump كقطع الكايل كام تباي a little bit difficult and you Senator Van Hollen مالتيو قلت major amendment تسابتي زلو زخيت زلو Safe Sudan Act زبل أبو كنت فتينون السدمة نيو أي target جيركا نتنا سوار مشتاتات ناتا target كنجبرون تطوقنا بلون نزبل كم استنس أجهزنا جرزلو سلزي broadband. A second amendment sought to prohibit arms sales to any country supplying weapons to either RSF or Sudan. ስለዚህ ንኩሉ ተጠው ከውን ከም ዘይከኣለ ምክንያቱ መሸጣ ኣፅዋር እንጌራ ስለ ዝኾነ ስለዚ RSF is accused of ንዝኩሉ ገበናቱን ካልኡን ተጠው ከብልዎ ከም ዘይክእሉ ዘለዉ ኢና ንርኢ ዘለና ብሓፈሻ እንታይ ዘርእየካ ሱዳን very sad the amendment did not advance despite receiving bipartisan support and majority of democratic votes ስለዚ ንጉዳይ ሱዳን ዝግበር ዝነበረ ከም ዘይሰለጠ እዮም ዝነግሩ ዘለዉ እዚ ኸ ኩሉ እቲ ኩነታት ናብ ዝገደደ ክኸይድ ይኽእል እዩ ሱዳን የድሕኖም ጥራይና ንብል ንሪኦ ዘለና ኩነታት ግን ክብድ ዝበለ ኩነታት ክኸውን ከም ዝኽእል ኢና ንርኢ ዘለና so at the end of the day እዚ ጉዳይ እዚ ከቢድ ጉዳይ ኮይኑ ከባቢና ቀርኒ ኣፍሪካ መመሊሱ ዝሕመስ ዘሎ ኣሜሪካ ድማ ዘይንፁር ዕላማ ኣብቲ ከባቢ ኣለዋ ሕጂ ድማ ንህወሓት ተወፅዒ ከሎ ዳግማይ ውፅአ ንዑ ክትፍትን ኣላ ብልፅግና ነቲ ኣብ ፋኖ ናብ ህወሓት ወሲዳቶ ዘላ ስጉምቲ ቀፂሎም እውን ናብ ኤርትራ ገፆም ዝገብርዎ ኮይኑ ይስምዖም ኣሎ ተስዋይ ድማ ብዙሕ ተስፋታት ኣንቢሮም ኣለዉ ግን ናብ ኤርትራ ገፁ ከምኡ ስጉምቲ ክውሰድ እዩ ዝብል እምነት የብለይን ኣነ ከምኡ ዝረአ ነገር እውን ንርኢ ኣለና ክሳብ ሕጂ ብዝኾነ ገለገለ ናይ ተጋሩ ሪኣክሽንስ ብዛዕባ እዚ ዘሎ ኩነታት እስከ ክንርኢ እንታይ ይብሉ ኣለዉ ትግራይ ኣማሽዮም መፅኦም ኢለ ዝኣምን መግለፂ ስቴት ዲፓርትመንት ኣማሽዮም መፅኦም ማለት ዋጋ የብሉን ኣብይ እውን ኮርር ለይትቀትል ኣብ ምድላው ዘሎ ፃዕዶ ሎሚ ወረራ ንብለሉ ሰዓት ከምዚ ዓይነት መግለፂ ኣውፂኢኻ ሓደ ታሕተ ከምቲ ናይ ትማሊ 2020 ዓመተ ምህረት መስመራ ተኪስካ ባህር ዳር ተኪስካ እናበለ ነቲ ፒኤልኤፍ ዝወቅስ ነበረ እሞ ድማ ትግራይ ተወራሪት ምዃና እንዳፈለጠ ሸለል ዝሓለፈ ሕዚ እውን ኣብይ ከም ዝወርር ኣብ ምድላው እንዳሃለና ፈለጥ እዩ ዝመግለፂ ኣውፂኦም ኮይኑ ግን
بزي زعشو بزي تلناقيزو بيزادو قلدو طبعا بيسبكا نعالخا بيزاو نتساوى كخيدا يخل مرحة تتراسي بيزا أمريكاس من يوم عادي كتيجو فوا تجراين هزب تجراين زي نتألم مهنا إنا وسينا زي نتألم مهنا خاخنا رجاجسينا زيا إرزا مدرخ زي عن تزارة بس كنت تكبرو إنا هزب تجراي أو بدنا هم زمان فلتينا نايسراوي تمارا رحبة بالرجو بس قداي زيو بتعمل كلسينا من لا سراويتنا خاتم ما يجيو بس حجي زلو بس إحنا زلنا درجة ليد حريت أين من لسن داي مسلك أبدي ناي فيزا ريستريكشن أفكتي قبل لما رحت تجناي ويدا محاسبهم يقريهم دو بق أبي هبدي لك يقبلنا ولا تجناي شبر رحازة بق أنا من سامي كحنا خبرينا إدم تراني فهم كفيلا ميورو أنستاني داي مسلك أمريكا بس كو قدميكم تتعرض غير كويو أمريكا من قصكم قدميكم تتعرض غير كويو المعرض تجناي 4% جزاء تجناي بعد كوتي أمريكا أمباسادوركو تستوس بها معرض تجناي كو أجيكو ريبو مزيكويو ني مراي وجه كو على نخت كالات كويو كان أمريكا من قصص قال متقون عدين عالم تكالاتون بغض حيوت حم كويو معرضنا نهاي بركة الله سلم فتاي بركة الله تجناي بتميتي وداعهم زلوا يرقفكم زلوا إثيوبيا وتجناي عندي كنا سلام حراء أو صوماليا أو أوروميا أما لا إثيوبيا بارعهم زلوا حاو خم زلوا وكا أمريكا من قصص كويس تاني بعدكم بتجناي بركة لو بيسووا كنت تخزوس أو كان إثيوبيا سلام مفتار كم زي كان نايتو إثيوبيا تفطر زلوا ونسي زي تعرف ونس خم زخانة نايت سرعة بحر خم زخانة أما جانا سرعة كم زخانة نساتو موز داري ورا حنهم ون جن كفتر خو حاسو رايكو طوارم حازنا الليبراليزيشن تبهر حنا عقد عدوا في صورة كانت أطاعتهم كم زمنا كتوفي وان كي مسلك بزي توفي وان كي مسلك وين هذا تقرأي بزي كرتع بزي كداخم مرح السنة تقرأي مرح تخوفات مرح من بسرايس بزي تنبركهم بزي تنحيلوس زخانة بعرف فيزا نحن دخلت لنا فترة دي صار رجعت يتفلت شو عتى عملتها مثل إن هذه كنت أنا عصرت هذا النوزي بسافر يتفلت أنا سقعد ذكرى إن ركانوا خاطر بحنا عتم تغلط رجع كانت مستناوي أبي خالد سابا متعبي فانا اليوم بزقنا لا على تاشو حتى فنشلو لا على ناس غير كانوا مسحوا حتى كو عتى عملت كو هيدا يتفلت لا أمد إكزامبل يزال عندنا بالموسعة تخدمني رأيها سلازي نتاعي مثلا كاتفالين تمالي ترامب حتى تبالا نقر نيرا تمالي أبغر تمالي ناي بجي أو ناي بجي شو حتى نقص رخيو قصن كنالين أفريقيا وكذا انت رخيو ناي بجي شو حتى مدرس كم تريو زلهم أزيو أقداسي مدرخ يوم زلو تيتقارو قلنا تمرقصناتهم كتريو خلها they are just ready to confront نتزلو كنتات and at the end of the day كم تنبلز أنا حناينا تقارو أبزح الجوان بزو حمارات بتات يبلو من نتوكيناتي ديلي ويلونغن نزمت زلو نخمكتوكن دلواتي يوم زلو عود دمان من يلوم بحفشا أبزي زبنا بلسقنا لكيمو كتف أبز ديلي زلو دقفناتو كابي كم زمت زلو اتزو هاب زلو دقف جنشما ودقف مبر حبلو تقبر زخلا يكونن نتقارو جنك أندس أقامو تقارو يوم كتفلتو زلوكم مرناين سل عيلة منين 5 عامت أنا أقول ولاد ناي واحد ناي سلطان ناي أدمي 5 عامت ناي أدمي بعد سجا وتيز هنا ولده كويني أزيكو بسلام دمسو تسمع أي فلتن عبد 5 عامت كو دمسي تسمعن ما فرح كويو سلازي هذون زي جمرنا نقر نجمر لا قادم أي سرحن فتان زي قارت جن كابنا يطلعي توخسي ناتخلل عيني كاو توخسي سلازي افتخبا بينا زل مريت ناتتقمنا حنكدكم كللنا أتجزء من تسوع أنا منكم بوغني من يمثل المال سلازي سكلتك يسلسك تتسولو منن أي مسلك سلازي تقارو نتكونتات نتزمصهم زلو بالدهور يوم ملو مالت كم تقراوي كوين كابزا عبا كوينات كتزاربا يدلني خاقن هذا نقر قلنا تصوري زلا بزوان زي تقارو أبزن زحلفا كلتا عمد هذا نقر ريوم اللو انتاي ريوم اللو كتبل دهر غيركا فانو انتاي قبرا اللو ريوم اللو فانو كاب زيرو almost كاب نزعجز قبرو زلو تهدراوي سرحيتاتونا كايدان كترو يخلخا كاب زير لينا بكمز درجة بزيو كاب زير لينا بكمز درجة كبتس إذا خالد ما بلتقلنا بينو نفانو كهر ما بزفتنو لوزو نبريو سلازي أبزوان ذكر يوخلوسهم اتبلتقلنا زبال كسع كندي تداخي مزور لحيل خمزو خوانا فليتو مالو حيلي يبلون كقبراي كيدن حماك فتر نقر كفتن ما يكني زبل نقر يلن قل at the end of the day
ኣብታ ዓድና ዝብል ዋዮም ኮፍ ኢሎም ዘለዉ ኣብኣ ከም ዘይነብሩ ክገብርዎም ዝፍትኑ ዘለዉ ማለት ኣብ ካልእ ከም ድሌትካ ክዛረብ ትኽእል ኢኻ ኣብዚያ እዋን እዚ ግን ህወሓት ዝሰገሮ ደብ የብሉ ዝጠሓሶ ነገር የብሉ ኣብታ ዓዱ ኣብታ ክልሉ ምንባር ይከልይዎ ዘሎ ስለዚ I think this is a ናይ ሰርቫይቫል ጉዳይ ስለ ዝኾነ I don't understand እቶም ተጋሩ ኣንጻር እቲ ህዝቦም ዝኸዱ ዘለዉ እንታይ ትረብሖም ክኸውን እንታዮም ክረኽቡ ዝደልዩ ዘለዉ for me is very very difficult ግን ትግራይ ድማ ኢዶም ክቡ ይደልዩን እዮም ዘለዉ ኢዶም ንክቡ ክገብርዎም ዘይግበር ነገር የለን ስለዚ ሰራዊትካ ምርኣዩ ዘሎ ጉዳይ በዚ ብልፅግና ነዞም ብጀካ ምምራኽ ካልእ ዘይፈልጡ ኣሳክሩ ሒዙ ተሃዲድ ክገብር ይረአ ኣሎ መዓልታዊ ውልሲ ምሩኽ ዝመራሕዮም ሰራዊት ክንደይ ከይጥዕዩ ስለዚ እቲ ፊልድ ማርሻል ኢሉ ዝፍክር ዘሎ እኮ ተምሃራይ ናይ በዓል ምግበይ ዝነበረ እዩ ግን እቲ ድፍረት ኣብታ ሃገር እትያ ንታሪኽካ ዝፈልጥ ትማሊ ዝማረኸካ ኣብ ቅድሚ መፂኻ ክሳዕ ክንዚ ክትፍክር ስክፍታ የለ ሕፍረት የለ ፍርሂ የለ ማለት ፍርህ እኳ መሊእን ድዩ ግን ቁርብሲ ኣብ ዘይፈልጠካ ዓዲሲ ኣብ ገዛ ንፅፉለይ ክትብል ትኽእል ኢኻ ኣብ ዝፈልጡኻ ዓዲ መፂኻ ክሳዕ ክንዚ ክትንስነስ ክትህድድ ግን ካላርስቲ እዩ ግን ኣጋይን ኣብቲ ውሽጣዊ ጉዳይናቶም ብዙሕ ኣቲና ብዙሕ ክንዛረብ እውን ደስ ኣይብለናን እዩ ነቲ ዘሎ ኩነታት ግን ምግላፅ ኣገዳሲ ስለ ዝኾነ በዚያ ዓይነት ጥራይና ንሪኦ ንሕና ነቲ ጽምዶ አረ በዛ እንዲህ ካስጨነቀክ ለምን አትደራደርም? ድርድር የለ በቻልነው መጠን ለክፉ ጊዜ የተወሰነ ገንዘብ ዱባይ ብናስቀምጥ ጥሩ ነው። ዋናውን ሀብት ጥለን ትንሽ ብር እናሽሽ ትላለህ። ዋናው ሀብትህ ህይወትህ ነው። እዚህ ከቀረህ ግን ሁለቱንም ታጣለህ። ፈሪ አትሁን። ይህንን ሁሉ የለፋንበትን መሬትና ንብረት እንዲሁ አልተወውም። ጽምዶ ከም ትሪዎ ዘለኹም ጽምዶታ መባህረሪት ኮይና ዘላ እንዲያም ዝብልዋ ዘለዉ እታ ጉዳይ እናተበላሸወት እያ ትኸይድ ዘላ ስለዚ ገለ ገንዘብና ንዱባይ ኬርና ሸተት እንተንብል ከመይ መስለካ ይብሎ ኣሎ ብርሃን ጁላ እንታይ ዝኩሉ ገንዘብ ንእሽተይ ጥራይ ወሲድና ክንብል ዝኩሉ ዝሰራሕናዮ ገለ ኢልወሲ ገንዘብ ክትብል ሂወትካ ምኽሳር እውን ኣለታ እያ ዘርከብካ ሒዝካ ህድማ ይሕሸና ይብልዎ ኣለዉ መቸም ኣብ ምንታዮም ክርዕማ መወዳእታ ንግዜ ዝግደፍ እዩ ተጋሩ ግን ዝገድፎም ኣይመስሉን እዮም ዘለዉ ታገመድ በጢስና ንሪድ ንቅድሚት ዘለና መማረፂ ምዕዋት እዩ ክንዕወት ካይና ክንዕወት ተኮይና ክፈል ዝግባእ መስዋእቲ ናይ ኣካል መስዋእቲ ጥራሕ ኣይኮነን መስዋእቲ ብዙሕ ግዜ ናይ ኣካል መስዋእቲ እዩ ዝለዓል ናይ ኣተሓሳስባ ሓድነት ፈጢርካ ንብሄራዊ ክብርካን መንነትካን ብኩሉ መዳይ ምቅራስ ባዕሉ ኣካል ናይቲ መስዋእቲ እዩ መማሓደር ኮይንካ ህዝቢ ምምሕዳር እውን ኣካል መስዋእቲ እዩ ሰራዊት ኮይንካ ዩኒፎርም ለቢስካ ናይቲ ናይ ቃልሲ ናይ መጨረሻ ጫፍ ምዃን እውን መስዋእቲ እዩ ከም ትሪእዎ ዘለኹም ተጋሩ ከምቶም ኣንተቦም ክብሉና ዝፀንሑ ሎሚ ደ ጅምር ፅባሕ ኣብ ዝበሃለሉ ዘሎ መድረኽ እዩ ዘሎ ኩነታት ክብድ ዝበለ መድረኽ እዩ እቶም ኣዲስ ኣበባ ዘለዉ ድማ ንሳቶም ወንቲ ኩናት ረቢፅዎም ኣሎ ክመፆም እዮም ዝደልዩ ዘለዉ ዝኾነ ናብ ናትና ጉዳይ ክንምለስ እዚያ ስምዑ ዶ እስኪ مسلسل الزاوية العزيز أجيب لي فاتهم يصب أي خيزة أصحي حكينا أول يرى بعد عليه وتعملت مفرن ولا علي جدي فات خيزة عليه شديش تخرج من هنا إذن كساب لومي مسمورالن هاجراونتنن يسعن حدن عمت جيرن زلوا عدي هوت شدش تدكن مبلشاو عيدما كاب عمتن شدش تورحن أتحيزن بعلن زعبيئو ودسو تتقراليت قالن بتقلالا شوعات دقي نهاجر زوف فيادين سادا سسوو سادا دمارم دهوخا هاجر رهينا عدأتنا تتعيشنا عدنا رخيدنا أما حال صديقنا برخة فينا نيرنا تديسوه عن رخيدنا تدي مثلنا عن رخيدنا عدنا إذا قد تصريح هذا اللي أوكا خص النيرة إذا أشياء سريحة سادا تسوي أهواتها ولا في من الجنازة ولا في من زيادة النبات دخون كي يجيهم هكذا إذا خان تايمو إسهال نهاجرني نتهاجرون عدو موت إيهم عدو تبيوت تجينا ما أتنا هم دفعنا ብዙሕ እንዲሃትሪ ማት ካብ ዕድሜና ሃደርከ ማለት እዩ ብዙሕ ነገር ትሪ ኣዲ ህይወት እንደ ማት ፍሊት እያ
كم زدبلو مشكلة حنتي حدث سويوه كنت سويوه دحلف له ليس الفورة مستنور دحلف له كون ناو أدينا حدث سوينا كنت تاستوينا توي هذه هو كسادس على ذي حبوني الله هاي كده دي ما سيادي هو مجلسي يبلغ بعديوتي نقعد سلنا برا حبنيش عملتي السقوط توسعي كابتي تريف دولو حدا زمالتي كم زبالو وطبق يمان تسقام كيبلة مش شيء انكتلا ريالكا حكمنا نابقال أنفكيت خير نابزوكنا تفكيت أتو يمكن مالتي لعلي يجب نقع حسر الله سأبقوا مخايتي توكاني يا مالتي مجم توسعوا زربا كوي زي بالكابزي شو عتسب نزاير ترى very difficult ኤርትራ ብዙሕ ዋጋ ከቢድ ዋጋ ዝተኸፍለላ ይክበሃል ከሎስ ብፍላይ ኣብዚ ቅንያት ሰማዕታት እቲ ዋጋ ማለት ክትፅምብል ከለኻ ከይርዳእካ ይኽእል እዩ ግን ኣብቲ ቅንያት ናይ ሰማዕታት ዝወፅእ መደባት ታሪክ ክትሰምዕ ከለኻ ኣዝዩ ኣገዳሲ እዩ ያ ሚን ብዙሕ ግዜ ተዛሪብናሉ ኢና እቲ ዝተኸፍለ ዋጋ ሰብ ልዕሊ ነብሱ ካልእ ክበካ ይክእልን እዩ እታ ዝዓበየት ኣብ ዓለም ሰብ ክገብራ ዝኽእል ሂወት እዩ ክበካ ዝኽእል ካባነ ላዕልሲ የላ ገንዘብ ይብካ ኩሉ ገንዘብ ይብካ ክንዲ ህይወት ኣይኮን ስለዚ ህይወቱ ንዝሃበ ትዝዓበየ መስዋዕቲ ዝበሃል ንሱ እዩ ስለዚ ሰማዕታትና ዘለና ክብሪ that's why ድማ ሰማዕታት ኤርትራሲ ቀይሕ መስመር እዮም ዝበሃል ካብዚ ዝብገስ እዩ ሰማዕታት ዝደፍር ሰብ ክደፍሮ ዘይክእል ኣርእስቲ የብሉ ማለት እዩ ምንታኻ ምንትናፅነትካ ህይወቱ ንዝወፈየ ሰብ ትደፍር እንድሕሪ ኮንካ ክደፍር ዝኽእል ሰብ ተኮይኑ ካልእ መቀይሕ መስመር ዝበሃል የብሉን ሰብዚ ማለት እዩ that's why ድማ እቲ ናይ ሰዋዕት ሓደ ካብቲ ዘይድፈር ኣርእስቲ ክኸውን ዝግብኦ ናይ ሰማዕታትና ጉዳይ እዩ and ዘላለማዊ ዝኽሪ ሰማዕታትና ክብል ይደሊ ከም ወትሩ ህይወቶም ክመልሶ ይንኽእል ኢና ግን ነቲ ሓደራ ናቶም ነቲ መብፅዓ ናቶም ንምትግባር ግን ዝከኣለና ክንገብር ኣለና ሓደ ካብቲ መብፅዓ ድማ ሓድነትና ሃገርና ሳቶም ዝወደቑላ ሃገር ክትቀፅል ተኮይና ሓድነት ትቐንዲ ኣብ ሓድነትና ነድፈረ ክህሉ የብሉ ኩሉ ካልእ ልክዕ ከምቲ ታሪክናን ሰማዕታትና ዝደፍር ቀይሕ መስመር ዝበልክዎ መብፅዓ ናቶም ድማ እቲ ሃገር ብሓድነት እያ ትሕሉ ሓድነት ናይ ኤርትራ ዝትንክፉን ቀይሕ መስመር እዩ ስለዚ ሓድነት ናይ ኤርትራ ልክዕ ከምቲ ሕድሪ ናይ ሰማዕታትና ጌርና ክንወስዶ ኣለና ብኣ ገይረ እየ ዝርያነ ንሓድነት ዝትንክፍ ሰብ እውን ክህሉ የብሉን ናይ ሎም ሃርሳብ ዝጉድየ ላይክ ምግባር ኣይትረስዑ ምዝያ ፍሉይ ትደርፊ ክገትፈኩም